بلوت قبنا ماي وحليب تحنا صرنا لبل يما صرنا لبل يقنا قلتي سينو وانت كليب تعزاندي طويل ررزاق المغرع داندي عقلتي لي اي شاندي تكليب تحساندي مغرح كي دوكاندي عادات كلهم فتك وروم ووردك كسكس ومرقدتي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوجة فرا اللي تبدا مرة والساررة كلهم قطاين تقري وبلاين تقري وبلاين تقري وبلاين تاريان كاراغا وينك الامورة لا نرقولي تنوكم نازولة لا لي ولا يجعل دعنا سورة فتنوي نازولة جارغد على سورة اللي ولو تقليد تحسان اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما ريحكي دوكشان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لنا دليل برا برا قولي عوجة فرا اللي تبدا مرة والساررة كلهم قطاين تقري وبلاين تقري وبلاين تقري وبلاين تاريان كاراغا وينك الامورة لا نرقولي تنوكم نازولة لا لي ولا يجعل دعنا سورة سلام تخطاتلت نايز channel كما يتخونوا تبوك تكونوا ناي ووترو تمنيتنان بحقنا نيو لومون كم ووترو أقداسن وانا تحستوتات حزنا لكم قريبنا لنا كساب موداتا نايز مدب مسانا كتصنحو بخبرنا عدمكم لايك قبرو شير قبرو ريتوخ من حسابكم من بحنا تقدفو سلت تخلو تقبرو نايز channel حقز دماء ولا ونتا لايك تبال تا لايك كليكسي توم ديتري واحد حدا تا لايك تهرمو خلوهم نتسرحنا أبي حجزيو كم زت حجزوا خمسة لهم أبكالك بتصح السوفت وير ناي يوتيوب خمس سلة تسرح تا نخالو تريوا سلة تبلو ساون حجازيتيا كم أبي حجزيات قصر بارنا لو مارسي ناي بحجز جرم كونتاتنا كنري مجمريا أبز حلفة انتايرينا كونيرنا تذكروا عند روحينكم مغنياتو أمريكا بأفريقيا تصعدوا زلا ترى كريكم سلوز دلوخية بقمت قالوا أبي أحمد أبكم زع عين التياتر أبكم يوريدو خمسة لوخا كرينا مالتيو. And when I see somebody like Ilhan Omar, who I don't know at all, but I always watch her for years, I've watched her complain about our Constitution, how she's being Constitution of America is a bad place, hates everybody, hates Jewish people, hates everybody. And I think she's an incompetent person, still a terrible person. But when I watch what is happening in Minnesota, the land of thousands, but this beautiful place, and I ripped off that state for billions of dollars. Contribute nothing. Politically correct. I don't care. I don't want them in our country. Their country is no good for a reason. Their country stinks. We could go one way or the other, and we're going to countries at a tipping point. The hell, we have to rebuild our country. بعفشا أبز حلفة كم زنقركم إذا سبزي قبل علي حزب الصومال بعبيو حزب أفريقياون كتجف صرفي صريفو خمسة نبرد كاملو أفريقيا ولا حدا سبون انتقونه عقب زبالة مرحنا سوماليا عقب أي بلد زخونة بوليتيكا نياكاب سوماليا وحتى عبد الرماتم بقمت قالوا انت هيا قاط مارلو كنرينا دراما زقاط مزولو مزقانا زوردو زولو دما نرعج. The biggest vote of thanks goes to President Donald Trump. No one was asking President Trump to take up this task. Our region, merely a monumental diplomatic milestone. It is a decisive act to end a devastating conflict that has scarred the region for decades. Mr. President, what you have achieved is not only transformative, it is consequential,
and historic. መቸም እዚ ዘረባ እዚ ኣብ ሶሻል ሚድያ ሕልፍ ክትብሉ ርኢኹም ኣለኹም ምክንያቱ ብብዙሕ መንገዲ ዝዝረብ ዘሎን ዓብዪ ኣርእስቲ ኮይኑ ዘሎን እዩ ንሱ ድማ ኣብ መንጎ ዲሞክራሲያዊት ሪፓብሊክ ኮንጎን ሩዋንዳን ዝግበር ዝነበረ ብዓብዪ ኩናታት ሕድ ናይ ኮንጎ ዲአርሲ ማለት እዩ ዲሞክራሲያዊት ሪፓብሊክ ኮንጎ ከምኡ ድማ ናይ ሩዋንዳ መራሒ ፖል ከጋሜ ኣብቲ ጉዳይ ትኢት ስለ ዘለዎ ኣብ መንጎ ክልቲኦም ሃገራት ዝግበር ዝነበረ ምቁራፅ ናይ ተኽሲ ወይ እውን ሰላም ንክግበር ዶናልድ ትራምፕ ይደፍኦ ነይሩ ዝተባሃለ ሕጂ ኣብ ሓደ መዕለቢ ኣብፂሖሞ ከም ዘለው ዝንገር መጀመርያ ኣብቲ ፅቡቅ ዝኾነ መረዳእታ ክህልወና እዚ ኣብ ዲሞክራሲያዊት ሪፓብሊክ ኮንጎ ዘጋጥም ዘሎ ችግር ንዓመታት ዝቐፀለ እዚ ህዝቢ እዚ ከም ሕሱም ዝተሃሰየ ህዝቢ እዩ ሕጂ ድማ ድሕሪ ክንደይ ዓመታት እዚ ሕጂ ንሪኦ ዘለና መስርሕ ናይ ሰላም ድዩ ድመፅእ ዘሎ ወይስ እቲ ኣብቲ ሃገር ዘሎ ሃብቲ ንምዝማቱ ንኩልና ስለ ዝኣክል ነቲ ኣብ ስልጣን ዘሎ መራሒ ጉቦ ሂብና ገለ ሂብና ተመቃቂልና ንዝመታ እያ ትኸውን ዘላ ብዙሕ ነገር ክትርጉምዎ ትኽእሉ ኢኹም ኣሜሪካ ኣብ ትሕቲ መርሕነት ናይ ዶናልድ ትራምፕ ናይ ህዝቢ ኣፍሪቃ ቃንዛ ስለ ተረድኦ ኣብ ኮንጎ ዝፈስስ ዘሎ ደም ስለ ተረድኦ ድዩ ነዚ ኩነታት ዝጠጠው ኣቢልዎ ኣብሶሉትሊ ኖት ኩልና ንፈልጦ ኢና ምናልባት ነቲ ኩነታት ብቐረባ ዘይፈልጦ ጥራይ ዝፈልጥ ዶናልድ ትራምፕ ኣብ ውሽጢ ዲሞክራሲያዊት ሪፓብሊክ ኮንጎ ኣትዩ ነቲ ሃብታም ዝኾነ ሃገር ማዕድናት ናቱ ንክምዝምዝ ምስ ቻይናን ምስ ራሽያን ዝግበር ዝነበረ ዲልስ በቲኹ ንሱ ኣትዩ ኮርፖሬሽንስ ናይ ኣሜሪካ ክዘምትኦ ስለ ዝደለያ ናይ ሩዋንዳ መራሒ ፖል ከጋሜ ድማ ኣቢዶም ስለ ዝኾነ ንዓና ቅድሚ ሕጂ ትወስድ ነርካ ኢኻ ሕጂ ግን ክትወስድ ትኽእል ኢኻ ግን ንሕና ኢና ቀንዲ ቦስስ ንሕና ክንወስዶ ኢና ፀጋታት ንስኻ ገለ ነገር ክትገብር ትኽእል ኢኻ ኢሎም ነቲ ሃብቲ ዝያዳ ኣሜሪካ ንክትዘምቶ እቲ መራሒ ናይ ዲሞክራሲያዊት ሪፓብሊክ ኮንጎ ዘሎ ድማ ካብ ሩዋንዳ ትወስዶ እቲ ሃብቲ ኣሜሪካ በጃኹም መፂኹም ንዓያ ትሕኑኒ ስልጣነ ይዓቅቡለይ ነቲ ሃብቲ ድማ ወሰድዎ ኢሉ በዓሉ ከም ዝዓድሞምን እዚ ሕጂ ንሪኦ ዘለና ቲያትር ድማ ሓደ ኣብ ልዕሊ ህዝቢ ዓብ ሰላም ከም ዝተፈፀመ ኣሜሪካ ተሻብቦ ዘላ ዶናልድ ትራምፕ ድማ ናይ ዘመናት ቃንዛ ጠጦ ከም ዘበለ ተገይሩ ምቁራፅ ናይ ተኽሲ ወይ ከምዚ ውዕል ሰላም ይፍረም ከም ዘሎ ይዝንገር ዘሎ ስለዚ ነቲ ነገር ከምታ ንሪኣ ዘለና በቲ ቁኑዕ ምስላ እንተገለፅናያ መግናን ኣይኮነን እቲ ሓቂ እየ ዝነግረኩም ዘለኹ ህዝቢ ዲሞክራሲያዊት ሪፓብሊክ ኮንጎ ካብ ኣምላኽ ዝሃቦ ፀጋታት ተነፊግዎ ናይ ምንባር መሰሉ ተመንጢሉ ኣብ ስቃይን ሽግር ይነብር ኣሎ እቲ ስቃይ ድማ ክቕፅል እዩ ኮርፖሬሽንስ ናይ ኣሜሪካ ዝምታናተን ብዝለዓለ መንገዲ ክቕፅላ እንተወሓደኒ ዝመፅእ 3-4 ዓመት ኣብቲ ህዝቢ ዝመፅእ ለውጢ ኩሉ ይኮነን ምናልባት ካብ ናቦ እቲ ውግእ በቲ M23 ዝበሃል ብሩዋንዳ ይድገፍ እዩ ዝብልዎ ኩሎም ሃገራት ምዕራብ እውን ኢድ ከም ዘለዎም ዝንገር ብኡ ዝግበር ዝነበረ ስቃይ ንዑ ገዲፎም ብወቅዒ ነቲ ነገራት ክወስድዎ ክፍትን እዮም ቻይና ዝዓበየ ኢድ ነይሩ ኣብኡ መቸም ናይ ቻይና እውን ኢዳ ምናልባት ረብሓታት ጎድል ዝኸውን እዩ ግን ከም ንሪኦ ዘለና ነቲ ሃብቲ ናይቲ ሃገር ከመይ ጌርካ ተማቒልካ ትወስዶ እዩ ዝበሃል ዘሎ ዝሕዝን እዩ በሪሪዝ ወሪሪዝ ነዚ ንምግባር ድማ እዩ መራሒ ናይ ሩዋንዳ ነቲ ኩነታት እቲ ኣብ ዋይት ሃውስ ከይዶም ኣብ ልዕሊ ኣፍሪካውያን ብዙሕ ናይ ዕቃት ንዘለዎ ዶናልድ ትራምፕ ልክዕ ከምዚ ናይ ኣምላኽ ዝለኣኾ መልኣኽ ማለት እዩ ንኣፍሪካውያን ድማ ስምዖም ዳንከብ ካላቶም ኣነ ግን ብግምጣሉ ክሪአኩም ዘልዩ ዘለኹ ዊልያም ሩቶ ብመንገዲ ኣሜሪካ ዝወሃቦ ዘሎ ኣገዳሲ ቆላሕታ ክንርኢና ዶናልድ ትራምፕን ንኣብይ ኣሕመድ ድማ ብግምጣሉ ክልቲኡ ከነወዳድሮ ኢና ምክንያቱ ኣብ ምብራቅ ኣፍሪካ መን እቲ ቀንዲ ኣገዳሲ ክኸውን ዝድሊ ኣብ መንጎ ክልቲኦም ውድድር ስለ ዘሎ From the headlines. But when the president saw the opportunity to contribute to peace, he immediately took it. This conflict has lasted for 30 years. We have seen countless mediations and efforts, but none has succeeded in resolving the underlying issues. President Trump introduced a new and effective dynamism that created a space for breakthroughs. ከም ትሪእዎ ዘለኹም ንዘበናት ብዙሓት መራሕቲ ሽምግልና ፈቲኖም እዮም ኣብ መንጎ ናይ ጉዳይ ናይ ዲአርሲ ጉዳይ ናይ ሩዋንዳን ዲሞክራሲያዊት ሪፓብሊክ ኮንጎን ሽምግልና ብኩሉ ተፈቲኑ እዩ ኩሉ ይሰለጠን እቲ እንኮ ነዚ ጉዳይ እዚ ከሳልጥ ዝኻለ ማጂካዊ ዓቕሚ ዘለዎ ዓብይ ፕሬዚደንትን በልሕ ፕሬዚደንትን ናይ ሰላም ፍሉይ ልኡኽ ዶናልድ ጄ ትራምፕ እዩ ኢኻ ክትብል ዘለካ ትሪእዎ ኣለኹም ንሱ ድማ በቲ ሓደ እንታይ ይመስል ከምዚ
دعوا لي تمثل بقى كيتو وحده لي مقوسن كبرن كيتو وحدو لي زبل حتى زسمزكو على زي دونالد ترامب كو مالت نعلم زي حدا غاندي بعدو ግን دراما دمايو we really enjoy انا ድራማታት ናቱ ይላገጹ ለهم ዘሎ ኮ ይፈልጥዮም ሰው በዚ ነገር እዚ ውሽጡ ቲ ፖል ከጋም እንታይ ብላሎ ወሬ ክላውን ይዝብል ዘሎ ከመይ ዝብሎ ድዑል ያ እንታ ዝሲ በቃ ጽይልካ ትምጉሶሲ ደስ ዝብሎ ሰብ ደትሪ ይኸወደይ እና በለ ብውሽጡ ከመይ ዝብል ዘሎ ምክንያቱ ፖል ከጋም ሕጉስ ኣይኮነን በቲ ናይ ኣሜሪካ ፖለቲካ ብዝሓለፈ እንተ ዋሓደ ዝሓለፈ 5 ዓመት أما نيزمار ربتي political establishment أب أمريكا خوينو ساقط زجبرلو حجوز كم زي كنا بزاف فيديوهات اللي خيكم سمعوا أمارات قنية بلون ربحاناتهم سوم ستحازس لزغنة فتيخن دانو جوست من رقاي خوينو بتخوين بتي دونالد ترامب لما هم تري ولا لون كل تزبلوا ما جوست يفتوي he really enjoys it it's really كفال نايتي يقول كنفعز دلي هذا حرق زي كنفحسي كيف ينجروات فريغة بق بلوه مخناتو ما قوس له دبس حزلو أوروبا متي يمقصو حجرات عرب متيهم يسجدولو جابان كوريا متيهم يسجدولو هذا سب كلتا حجرات يمزلو زي يسجدولو مبش كسجدوا زدلو سنحي لخنا نقولكم يمن مخانم صب برجت جميتكم علىهم حجي أزي حدا بول كجامي بيلا نتي يقوناتو يقلب له نشتي سمينا He is pragmatic. The process has not become an end in itself. المهم كم تري وزر لهم بلا غير مغاغي سولو نتي كنت دما توددر حجي السودو زياده بول كاغامي زياده يمغس ويس ويليام روتو يتحطو زلو سمعج. This conflict has destroyed livelihoods, destabilized our region, and threatened the future of the entire Great Lakes African continent. Today's achievement culminates a relentless regional effort anchored by the foundational work of the East African Community and SADC, and today, this Washington process. كابتري وزر لهم دونالد ترامب ويليام روتو دما نيزوبانا ملو بزح سقاين شجرن زفتر كوينات بسنك ناي فلوي بالحزل لو مرحنة ناي دونالد ترامب قد اي كفتحكي للو نابله تريور لهم بكا قاونا يدمثل بتتكو خينا نفحفحي للو تمالي نهزب سومال زقبر كايو جيجا ينيرو كبر ناي سبات كله كالو كم دعريلكا كوايت هاوس في كوتسا كاي غليو بحفشا انتايم زبلو زلو بزوق زي ويليام روتو دونالد ترامب بحريات سلو زخونه شلل نبلو كومي تكونتات ناتو سلازي مس دونالد ترامب دبلوماسي مالت مسجاد مالتيو من بركاخ مالتيو نعوك تقبر تخيل كات رايدما نعوك يركاون تعوت مالت هيكونن سلازي انا بحكي زقربين عند رزالا I suggest was costs and open borders increase trade, attracting value-added industries to our continent. For too long, an agri will guide us, and private sector dynamism will propel the humanitarian catastrophe in Sudan. I think we must not look away from other crises. I want to ask you respectfully, Mr. President, that in your quest for global peace, to support efforts to resolve the humanitarian catastrophe in Sudan. كم تري وزر لهم حجد ما ويلام روتو كم دليت كخط على تغلي خا نعوق تغلي خا مجابر يكتب له تغلي خا but he knows how to play the game. نت game تردي ولا حسوتين شفتنا لا مخانو so he cannot change the game. نتي game كغيرو سلازيكل you better play it. I mean زي بزوج زي زنقرانه بوليتيكا مالت دراما يتواصلوا أكترات دماهم زدلها بوليتيكا أكتراتيو أكتر تايز قبر أبكينات يكوا كتأفا كله كتروي خلقة ما بحق كينات يكونن زواجا جن زبالة أكتر دمان تايز قبر زبالة أن تكوينات ويون تكونات بزبالة كانت عبارة زغلي تزبالة أكتر زبال سند ما بنيا زبال سلازي بوليتيكا دما أكتين اللو تواصل اللو أبتو تواصل تزبالة زواسة نسي تزبالة بوليتيكا زبال حسوت شفت كله كفال نايت جيمي سلازي ويليام روتو يريكلني سلازي انتاي قبرالو ويليام روتو كل زي he plays the game متى داتا جيم يصاوتاي بزح سبيس الله يجن he says the right things نتن ابتو وانتي صبوق بافريكا درجه تقبلنت كرخبالو زخل يغبريو انتليجنس مالو اجي انتاي بلالو بزي غير كازا لخ عبس قمت كنسو كاليت سقمت دما غداينا سودان دما حدراخا درو سعوديه تعايزاتو سلازلا غداينا سودان دما حدراخا غداينا سودان كبل كله نمن يحجز بزي قد استاشم اب كم درجه بممصو كم كبر يزوهبو
So he knows the game كما يركا نتاكونتات تتقملا እጂ እዚ ናይ ፖለቲካዊ አስፔክት ናቱ ዊልያም ሩቶ እንታይ ዝብላነ ከመይ ገይሩ ነቲ ኣብ ዓለም ዘሎ ኣካይዳ ተጠቂሙ ንኬንያ ይርባሓይ ዘገድስኑ እዚ ቅዱስ ነገር ኣይኮነን ወይ ከዓ ጽድቂ ኣይኮነን ጌም ፖለቲካ እዩ ፖለቲካ እንደራቲኻ ናይ ጽድቂ መንገዲ ኮንካ መሪጥካ ዘለኻ you better play it ስለዚ ዊልያም ሩቶ ብዙሕ ፀገማት ኣለዎ ብዙሕ ሽግር ኣለዎ ተሃገሩ ቁጠባዊ ሽግር ኣለዋ ግና ብሓፈሻ ክትርኢ ከለኻ ፀገም ናቱ ካብ ደገ ኢንቨስትመንት ይኹን ካብ ናይ ደገ ደገፋት ክሒድዎ ኣይኮነን ኣብ ውሽጡ ዘሎ ብልሽውናን ግሕምጥና እንታይ ክቕይር ዘይከኣለ ዘሎ እምበር ካብ ደገ ብዙሕ ኢንቨስትመንት ብዙሓት ኮርፖሬሽንስ ኣብቲ ሃገር ይኣትዋ ኣለዋ ናው ኣሜሪካ ንኬንያ ብኸመይ ትሪያ ትኻል ኣፍሪካ ብዙሕ ኣይገድሶምኒ ዶናልድ ትራምፕ ዛ ኣፍሪካ ይዛረብን እዩ ብዛዕባ ኬንያ ግን እንታይ ይብሉ ኣለዎ ስምዕዎ an extraordinary role, really heroic role in trying to help stabilize Haiti. It's a very difficult situation. They've carried a huge burden as a country for the better part of 2 years now. And had it not been for their engagement, and I just expressed this to President Ruto, as bad as Haiti is, it would be indescribable what it would look like today were it not for the efforts they've made. Our gratitude for the role they've played is extraordinary. Had it not been for the role they've played, what we are hoping to do next in Haiti would have been impossible, which is to transition to a gang suppression force. እዚ ትሪእዎ ዘለኹም ናይ ኣሜሪካ ትሕቲ ዶናልድ ትራምፕ ዝዓበየ ስልጣን ዘለዎ እዩ መበል ካልኣይን ሳልሳይን ዝዓበየ ምክንያቱ ክልተ ሓደ ናይ ናሽናል ሴኩሪቲ ኣድቫይዘር እዩ ካልኣይ ድማ ሚኒስትሪ ጉዳያት ወፃኢ ወይ ከዓ ሰክረታሪ ኦፍ ስቴት እዩ እዚ ዓብይ ስልጣን ዘለዎ እዩ ኣብ ልዕሊ ዘሎ ድማ መን ትፈልጡ ኢኹም ዶናልድ ትራምፕ እዩ ትማል እንታይ ተደሪሩ ዝክር ሰብ ኣይኮነን እዚ ናይ ድራማ ንጉስ እዩ ኣብ ድራማ ዝነብር መራሒ እዩ እዚ እቲ ርእሱ ዘለዎ ዝበሃል እዩ ስለዚ እዚ ሰብ እዚ እንድሕር ቃሉ በሂብካ ድሓር ድማ ናይ ወፃኢ ፖሊሲ ነዚ ዝምልከት ብጀካ ሰነት ፎሬን ሪሌሽንስ ከም ድማ ኮንግረስ ንወፃኢ ፖሊሲ ዝምልከቶ ኣካላት ናይቲ ባይቶ ተደይ ኮይኖም ዝለዓለ ናይ ወፃኢ ፖሊሲ ጽልዋ ዘለዎ እዚ ዊልያም ሩቶ ድማ በዝምዚ ዘለዎ ርክብ እናዓበየ ይኸይድ ኣሎ ኬንያ ድማ ዓብይ ኣበርክቶ ኣለዋ ኣብ ፖለቲካናት ናይ ዝብል ዘሎ ባይ ዘ ወይ ኣብ ዝርክብ እዚ 1.6 ቢልዮን ዶላር ዲል ገይሮም ከም ዘለዉ ዝንገር ዘሎ ናይ ጥዕና ምስ ሄልት ኬር ሪሌትድ ፓርትነርሽፕ ኣቂምና ኣለና ዝብል ኣብዚ ድሕሪ ፅነ ኢለ ከስማዕኩም እየ ብካልእ ዘራርባ ኣብ ቀርኒ ኣፍሪካ ወይ ከዓ ኣብ ምብራቅ ኣፍሪካ ክልተ ሃገራት ተወዳደርቲ እየን ኣሜሪካን ኢትዮጵያን እየን ዝወዳደሮ ዘለዋ ኣብ መንጎ እዘን ክልተን ሃገራት ዘሎ ውድድር ኢትስ ቨሪ ኦብቪየስ ስለምንታይ ይብለኩም ኣለኹ ነገራት ኣተሓሒዝና ክርዮ ስለንደሊ let's listen With PM Abiy, Ahmed avoids Ethiopia's domestic affairs as Washington zeroes in on regional security. In an unusually narrow diplomatic exchange, U.S. Secretary of State Marco Rubio spoke with Prime Minister Abiy Ahmed, omitting any discussion of Ethiopia's domestic affairs. According to the State Department, the call focused exclusively on shared commitments to regional stability and building a foundation for peace in the Horn of Africa. The omission of internal governance or political issues is a rare departure from Ethiopia's domestic affairs. To regional stability. ታይናን ሰመዘለና ናብይ ኣሕመድ ሚኒስትር ጉዳያት ወፃኢ ናይ ኣሜሪካ ደው ኢሉሉ ከም ዝነበረ ሰሚዕና ምስ ዊልያም ሩቶ ክራኸብ ምዃኑ እናፈለጠ ከሎ ዊልያም ሩቶ ኒውዮርክ ኣትዩ ከሎ እዩ ደው ኢሉ ረኺብዎ ነይሩ ተጠንቀቕ ድማ ኢልዎ ፅነኢልና ክንሪኦ ኢና ብዛዕባ እቲ መደብቲ ብኻልእ ዘራርባ ኣብዚ ዓመት እዚኣ ዊልያም ሩቶ ማርኮ ሩቢዮ ክልተ ግዜ ንኬንያ ደው ኢሉን ፅሒፉን ኣሎ ምስ ኬንያ ዘለዎ ርክብ ክዕቢ ምዃኑን ምስ ኬንያ ዘለዎ ሽርክነት ክዓቢ ምዃኑን ኬንያ ናብ ቻይና ገፃ ከይትኸይድ ክትምለስ ከም ዘለዎ ናይ ኣሜሪካ ቀንዲ መሻርክቲ ክትከውን ከም ዘለዎ ኣብ ተደጋጋሚ ክዛረቡን ኣብ ሰኔት ናቶም ክዛረቡን ኤቭሪ ታይም ብዛዕባ ኢትዮጵያ ክዛረቡ ከለዉ ድማ ንኢትዮጵያ ኣብይ ኣሕመድ በጃኻ ተጠንቀቕ እቲ ሓደጋ ናይቲ ዞባ ሽግርን ቅልውላውን ኣብቲ ዞባ ኣይተምፃልና እዮም ዝብልዎ ዘለዉ ስለዚ the difference is quite obvious ብወገን ኬንያ ኣገዳሲ ክልተ ሃገራት ጥራዮም ኣብ ኣፍሪካ ካብ ሙሉእ ካብ 54 ሃገራት ክልተ ሃገራት እየን ኣገደስቲ ኮይነን ዘለዋ ኣሜሪካ ክልተ ጥራይ ኬንያን ኢጅፕትን ግብፅን እየን ግብፂ ኣብ ጉዳይ ናይ ቀዛ ዓብይ ኣበርክቶ ስለ ዘለዋ ጉዳይ ቀይ ባሕሪ እውን ዘለዋ ኣብ ግብፂ ብዙሕ ግዜ ይመላለሱ ምሶም ይራኸቡ ካልኣይ ድማ እዚ ኬንያ ዝበሃል ሃገር እዩ ምሶም ርክብ ዘለዎ እቶም ካልኦት ደቡብ ኣፍሪካ እዩ ነይሩ ኣንከር ስቴት በቲ ሓደ ድማ ናይጀርያ ንናይጀርያ ክንሃርመኩም ኢና እዮም ዝብልዎን ዘሎ ነቶም ክርስቲያን ይስደዱ ኣለዉ ዝብል ደቡብ ኣፍሪካ ድማ ንፀዓዱ ተሳደዱ ኣለኹም ብዝብል ንክልቲኦም ሃገራት ተሰልቢጦሞም ኣለዉ ስለዚ ካብተን አንከር ስቴት ዝበሃል ኣርባዕተ ዝነበራ ክልተ ሰለስተ ተኣልየን ኣለዋ ኢትዮጵያ እቲ አንከር ስቴት ነይሩ ኢትዮጵያ ተጓሒፍ እያ ኦልሬዲ ደቡብ ኣፍሪካ እውን ኦልሞስት ደቡብ ኣፍሪካ ኣብ ግጥም ኣብ ህልኽ እዮም ዘለዉ ንናይጀርያ ድማ ስጉምቲ ክንወዘልኩም ኢና እናበለ የፈራርህዎም ኣለዉ እንኳ ኣብ ጥቃ ኣፍሪካ ኣተኩሮት ወሲዱ ዘሎ ኬንያ ኦልሬዲ ኦፊሻሊ ንኢትዮጵያ ቦታ ኣመንቲሉ አንከር ስቴት ኮይኑ ዘሎ እዩ
ካልኣይ ድማ ግብፂ እዩ ማለት እዩ ክልተ ዚኦም ብኣሜሪካ ቆላሕታ ረኺቦም ዘለዉ ብኣሜሪካ ጥራይ ዘይኮኑ ከዓ ብካልኦት ከማን ዊልያም ሩቶ ምስ ቻይና ዘሎ ዕምቆ ዘሎ ቆለ ቻይና እውን ካብ ኢትዮጵያ ንላዕሊ ንኬንያ ኣርያ ዓብያ ትርኢ ዘላ ካብ ኢትዮጵያ ንላዕላ ፀቢቓ ንግብፂ እያ ትርኢ ዘላ ስለዚ ግብፅን ኬንያን እቲ ዘለዎም ፓወር እውን ይጥቀምሉ ኣለዉ ምክንያቱ ቻይና ብዓባያ ምስ ክልቲኦም እውን ዓብይ ሽርክነት እያ ትገብር ዘላ ምስ ኬንያ ብዙሕ ሽርክነት ክትገብር እያ ትፍትን ዘላ ምስ ግብፂ ድማ ዝዓበየ ሽርክነት ክትገብር እያ ትፍትን ዘላ ምስ ኢትዮጵያ ግን ዝርአ ነገር እውን ኣይንርአና ኦፍኮርስ ይፍትኑ ኣለዉ እዮም ግን እቲ ኩነታት ናይ ፀጥታ ዘይምህላው ኣብቲ ዓዲ ብዙሕ ኣይመቸኦምን ኣሎ ስለዚ በዚ ኮይኑ በቲ ኣብይ ኣሕመድ ኣብ ቀርኒ ኣፍሪካ ረለቫንት ኮይኑ ከምዚ ዓብ ናይቲ ሃገር ኮይኑ ናይ ፖለቲካ ስሕበት ክኸውን ይሓስብ ነይሩ ሂዝ ሉዚንግ ኤቭሪ ዴይ ሂዝ ሉዚንግ ንመለስ ናይ ኣቢ ዘሎ ኩነታት ከነተሓዞ ስለ ዝኾንና ነዚኣ ኣብዚኣ ዝብላ ድሕሪ ሕጂ ምስ ኣፍሪቃ ብኸመይ ክሰርሑ ከም ዝደልዩ ዝብላ ስምዕዎ ኣብዚ There's a transition period, and we're going to be very involved in being helpful in bridging that. And we want them, and we hope to encourage them to continue to be engaged moving forward as we move into this new phase of trying to bring stability to Haiti. But we understand and believe they cannot do it by themselves. Extraordinary achievement, and we hope that that will happen. It needs to happen. If we're serious about it, it needs to happen. Everybody loves that press conference years and helping with health strategies all across the world. What we learned over time, and especially after coming here, is that oftentimes, and I'm oversimplifying it, but this is an accurate description, what would happen is we would go to a country and say, we're going to help you with your healthcare needs. Then we would drive over to Northern Virginia somewhere, find an NGO, one of these organizations, give them all the money, tell them go to this country and do their healthcare program for them. That እንታይ ብላ ኣሎ ሰምዖ ኣለኹም ኣብዚ ቅድሚ ሕጂ ኣሜሪካ ፖሊሲ ኣብ ዘበነ ዶናልድ ትራምፕ ቀይርና ኣለና እዩ ዝብል ዘሎ መጀመርያ ቀደም ንዝኾነት ሃገር ብዛዕባ ጥዕና ጉዳይ ክንሕግዛ እንድሕር ኮይና እንታይ ኢና ንገብር ነርና ምስ ሃገር ብዝተዘራረብና ኣብዚ ምፅኢና ኣብዚ ኣብ ኣሜሪካ ካብ ዘለዎ ኤንጂኦታት ሓደ መሪፅና ነቲ ናይ ጥዕና ክሕግዝ ኢልና ንዑ ገንዘብ ሂብና እቲ ኤንጂኦ ነቲ ስራሕ ከም ዝገብሮ ንገብር ነርና እቲ ኤንጂኦ ድማ ብዙሕ ፖለቲካዊ ኣጀንዳታት ስለ ዘለዎ ካልእ ድማ ብዙሕ ድሕሪ መጋረጃ ናቱ ናይቲ ኤንጂኦ ናይ ኣሜሪካ ጥራይ ዘይኮነስ ናይቲ ኤንጂኦታት ሕማቕ ኣጀንዳታት ስለ ዘለዎም ንኣሜሪካ እውን ዘይርብሕ ኣጀንዳታት ስለ ዘለዎም በቲ ኣጀንዳታቶም በቲ ገንዘብ ናቱ ተኪሞም በቲ ኣጀንዳታት ናሳለጡ ንኣሜሪካ ብሕማቕ ከም ትርቋሕን ከምቲ ንሕና እንደልዮ ረብሓ ከም ዘይፍጠርን ይገብሩ ነይሮም ሕጂ ግን ብቐጥታ ምስተን ሃገራት ብሽርክነት ኢና ክንሰርሕ ፓርትነርሽፕ ኣቑምና ኢና ክንሰርሕ ንፍትን ዘለና እዚ ኩሉ ናይ USAID ዝበሃል ኤንጂኦታትን ካልእን ዝገብርዎ ዝነበሩ ንዕዖም ገዲፍና ብቐጥታ ምስቶም ሃገራት ክንሰርሕ ኢና ንመርእ ዘለና እዩ ዝብል ዘሎ this is a good thing already ምክንያት ኣሜሪካ ሃገራዊ ረብሓ ኣለዎ እተን ኤንጂኦታት ደሳልጥኦ ዝነበራ ናይ ኣሜሪካ ረብሓ ኣይኮነን እዮም ዝብሉ ኣሜሪካ ረብሓናታ ንብዙሓት ፖለቲካ ናይ ካልኦት ሃገራት ናኣተና ሕምስምስ ብምባል ረብሓ የብልና ባህልቲ እዮም ከምኡ ይገብሩ ንብለኩም ኣለኹን ኣብ ብዙሕ ግዜ ግን እቲ ናይ ፖለቲካ ናይ ግብረ ሰዶም ናይ ጋለ ምትእትታዋት ዝግበር ዝነበረ መንግስቲ ኣሜሪካ ዝደልዮ ይኮነ እንታይ ዳ እቶም ኤንጂኦታት ናይ በዓላቶም ምስቲ ግሎባሊዝም ምስቲ ናይ ግሎባል ኤሊት ዝበሃሉ ኣጀንዳ ናቶም ካልእ ስለ ዘለዎም ነቲ ናይ መንግስቲ ባጀት ብመንገዲ እቲ ኤንጂኦታት እናገበሩ ካልእ ኣጀንዳታት ድማ ይውስኽሉ ነይሮም እናበሉ እዮም ዝዛረቡ ዘለዉ ስለዚ እውን ፅቡቕ ምቅያር ናይ ፖሊሲ እዮም ዝብሉ ዘለዉ NGO would then take about some percentage of that money for their overhead and administrative costs, and by the time it got down to it, the host country had very little influence. It was sort of imposed on them, and only a percentage of the overall money ever actually reached the patients and the people on the ground that we were trying to help because of these costs. This makes no sense. So why are we hiring American and international NGOs to go into other countries and run healthcare systems that are parallel and sometimes in conflict with the healthcare systems of the host country? If we're trying to help countries, help the country. Don't help the NGO to go in and find a new line of business. And so that's what the model that we're breaking. We're not. It's good. እዚ ሕጂ ዝብሎ ዘሎ ኤንጂኦታት ቆፂርና ዝበዝሕ እቲ ገንዘብ ድማ ነቶም ኤንጂኦታት ኣብ ኣሜሪካ ዘሎ ኣብ ኤውሮጳ ዘሎ ንዖም ትኸፍል ደሞዞም ገለ ኢሉ ውሑድ ገንዘብ ኢና ኣብቲ ሃገር ከይዱ ዝበፅሕ ስለዚ ምስ ሃገር ክትሰርሕ ተኮይንካ ሚልዮን ክብየ እንድሕር ኢልካ ነቲ ሃገር ሃባ ምስ ሃገር ድማ ዘድሊ ሰባት ቆፂርካ ተኸታተል እምበር ሚልዮን ክብየ ኢልካ ፍርቂ ሚልዮን ወላ ዝዓበየ ኣብ ኣሜሪካ ዝተርፍ ተኮይኑ ከም ደሞዝ ኮይኑ ወይ ገለመለ 10 ቅርሺ ጥራይ ናብቲ ቦታ ዝበፅሕ ተኮይኑ ትህባ ኣይኮንካን ዘለካ ገንዘብ ካብ ሽውና ትፈጥር ዘለካ እዩ ዝብል ዘሎ ፅቡቕ ዝኾነ ሪያላይዜሽን እዩ ብዝኾነ ናይ ኣሜሪካ ሓገዝ ዘምፅኦ ለውጢ እኳ ይብሉን ግን ካብ ናብኡ እቲ በፂሖሞ ዘለዉ እውን ፅቡቕ መረዳእታ እዩ ንመለስ ኣብቲ ፖለቲካ ናይ ዞባና ሕጂ Global Center warns Ethiopia faces heightened mass atrocity risks amid escalating conflict.
The Global Center for the Responsibility to Protect has warned that Ethiopia faces increasing risks of mass atrocity crimes as conflict intensifies in several regions, especially Amhara, and tensions rise across the Horn of Africa. In its latest atrocity alert, the center says Ethiopia's security and human rights situation has sharply worsened. Fighting between the Fano militia and federal forces in Amhara has escalated since April 2023, accompanied by reports of serious violations. The alert cites a BBC investigation documenting 2006 كم تريوا زلهم أبي أحمد أكمل درجة وديقو خمزلو نخرد عنا تراي زمسالكم زلهم سلازي إثيوبيا أبي سيريس خونه ناي تأجم ناي security أجاد إمو خمزلو حدش ريبورتيز قال زلو سلازي إذا هاجر زيا أكبيد خونه ناي security تأجم وديقة خمزلا بعالم درجة recognized كوينلو بزي ناي security تأجم دما أبستفل عليه كفالنا إثيوبيا زكاية زلو ኣብ ሓደ ቦታ ዘይኮነ ኣብ ብዙሕ ቦታታት ናይ ኢትዮጵያ ዘጋጥም ዘሎ ፀገም ምዃኑ ዝንገር ዘሎ ከምዚ ዓይነት ናይ ሴኩሪቲ ፀገም እናሃለኻ ከለኻ ድማ ካልእ ኣብ ቀረባ ደ ጋርዲያን ዘውፅኦ ቢቢሲ ሪፖርት ዘውፅኦ ዶኩመንታሪታት ዝወፁ ዘሎ እታ ሃገር ኣብ ከቢድ ዝኾነ ዓዘቕቲ ወዲቓ ከም ዘላ ዝንገር ዘሎ ስለዚ እዚ ዓይነት ሽግር እናቐፀለ ኣብ ዝኸደሉ ዘሎ ሕጂ ድማ ዝኾነ ይኹን ናይ መዛዘሚ ምዕራፍ ኣብ ዘይብሉ መሊሱ እቲ ነገር ናብ ዝገደደ ክኸደሉ ኣብ ዝኽእል ደረጃ ምስ ፋኖ ዝግበር ዘሎ ኩናት ክንህር ከም ዝኽእል ምስ ሸነ ዝግበር ዘሎ ኩነታት ዝኾነ ናይ ዛሕሊ ምልክታት ወይ ሽምግልና የለን ምስ ትግራይ ዘሎ ድማ ኣብ ዝገደደ ወጥሪ ኣብ ከይድሉ ዘሎ እዚ ሃገር እዚኣ ፅባሕ ንግሆ ናበይ ገፃ ክትከይድ ትኽእል ኢሉ ዝሓስብ ብዙሕ እዩ ዘሎ ሓንቲ ግን ቅድሚ ሕጂ ዘጋጠመ ታሪክ ከፍልጠኩም ዘይትፈልጥዋን ስለ ዘለኹም እዚያስ ከስምዑለይ that shattered into pieces after its leader died. Once united and powerful, today it no longer exists on the world map. It broke apart into 7 new countries. The name of that country was Yugoslavia. But the question is, how could such a big and powerful country collapse so suddenly? What terrible events led to its downfall? It all began in 1980 when Yugoslavia's leader, Josip Broz Tito, passed away. He was the man who had kept many different ethnic groups united under one flag. But after his death, that fragile unity quickly began to unravel. Ethnic tensions, political rivalries, and economic crises all combined to push the country toward destruction. In 1991, Slovenia and Croatia were the first to declare independence. Slovenia separated almost peacefully. እንታይ ዘርእየኩም ዘለኹ ገለገለ ሰባት ንኣሹ ስለ ዝኾንኩም ወይ እውን ኣብ ፖለቲካ ስለ ዘየለኹም ክትፈልጡ ኣይትኽእሉን ኢኹም ታሽም ግን ሰሚዕኩም ኣለኹም እዚኣ ትርእይዋ ዘለኹም ሃገር ቅድሚ ሕጂ ዓባይ ሃገር ዝነበረት እያ እዚኣ ትርእይዋ ዘለኹም መን ሽማ ነይሩ ዩጎዝላቪያ ትበሃል ነይራ እወ ብርግፅ ኢትዮጵያ እታ ትቕፅል ዩጎዝላቪያ ክትከውን ትኽእል ሃገር እያ ክበሃል ሰሚዕኩም ኣለኹም እንታይ ማለት እዩ ሓያል ሃገር ዝነበረ ከመይ ኢሉ ከም ዝወደቐ ራእዩ ምክንያቱ ኩሉ እቲ ምልክታት ነዚ ሃገር እዚኣ ዘውደቓ ኣብ ኢትዮጵያ ኣሎ ሓንቲ ነጥቢ ጥራይ ትጎድል እዚ ሃገር ንኸይትፈርስ ኢትዮጵያ ንኸይትፈርስ እጠው ኣቢልዋ ዘሎ ሓንቲ ፋክተር ጥራይ ነዚ ሃገር እዚኣ ድማ ክትፈርስ ዝገበራ ሓንቲ ፋክተር ጥራይ ዘላ ይገልፅዋን እዮም ብዙሕ ግዜ ሕጂ እዚ ሃገር እዚኣ እቲ ቀንዲ ሽግራ መኣስዩ ጀሚሩ ይብሉ ናይ መወዳእታ ነቲ ሃገር ብፅቡቅ ሒዝዋ ዝነበረ መራሒ ኣብ 80ታት ምስ ሞተ ድሕሪኡ እቲ ቀንዲ እቲ ፀገም ናይ ምፍራስ እናተጋህደ መፅዩ ማለት እዩ ናይ ግዜ ሕቶ ከም ዝነበረ እዩ ዝንገር ስለዚ ኣብ 80ታት እዚ መራሒ እዚ ዝትርእይዎ ዘለኹም ምስ ሞተ ድሕሪኡ እቲ ሃገር ኣይተኣማኒ ዝበሃል ናው the biggest problem ኣብዚ ዘይግለፅ ብዙሕ ግዜ ዩጎዝላቪያ ንኽትፈርስ ዝደለየ መን እዩ ኢልኩም ኣሜሪካ እዩ ነይሩ ኣሜሪካ ምፍራስ ናይ ዩጎዝላቪያ ይደሊ ነይሩ ኣብ ኩሉ ደረጃ ንዩጎዝላቪያ ትበሃል ሃገር ንኽትፈርስ ዓብ ስራሕ ዝሰርሐ ናይ ኣሜሪካ ሲኣይኤን መሻርክቱን ኩሎም እዮም ገይሮሞ እዚ ኸ እንታይ ዘርእየካ ኢትዮጵያ ከምዚ ሃገር እዚኣ ክትፈርስ ዘይምኽኣላ ልክዕ ከም ናይዚ ሃገር ምልክት ኣለዋ ምክንያቱ እዚ ሃገር እዚኣ ደቂ ስሎቬንያ ኣለዉ ክሮአትስ ዝበሃሉ ኣለዉ ሰርብስ ዝበሃሉ ኣለዉ ኣልቤኒያንስ ኣለዉ ተፈላለዩ ዓሌታት እዮም ስለዚ በብ ኤትኒክ ግሩፕ ናቶም ድማ እዮም ሃገር ኮይኖም ዘለዉ ታሪኻዮም ሕጂ ክሮአትስ ክሮኤሽያ ትበሃል ሃገር ኣላቶም ኣልቤንያ ትበሃል ሃገር ኣሎ ዋላ እውን እቲ ኣልቤንያ ጥራይ ዘይኮነ ከምኡ እውን እቲ ኣብዚ እዋን እዚ ኮሶቮ ዝበሃል ኣልባንያውያን እዮም እቶም ሰርብስ ድማ ሰርቢያ ኮይኖም ተሪፎም ኣለዉ ስለዚ ሞንቴኔግሮ እንታይ ዘርእየካ ታውን ክፍልሊ ኢትዮጵያ ዘይፈረሰት እዚኣ ሃገር ፈሪሳ ኢትዮጵያ ዘይፈረሰት ኢትዮጵያ ንኸይትፈርስ ኣሜሪካ ትከላኸለሉ ኣሜሪካ ኢትዮጵያ ክትፈርስ ስለ ዘይደሊ ጥራይ እምበር ኢትዮጵያ ኪኖ እዚ ሃገር እዚኣ ሓይሊ ስለ ዘለዋ ኣይኮነን ጠጠው ኢላ ዘላ እዚኣ ጥራያ ንዓይ ካብቲ ካልእ ቅድሚ ሕጂ ዝፈረሰ ሃገር ዩጎዝላቪያ ክትፈልያ ዝኽኣለት ንሳ ጥራያ ነታ ኣፈራርሳ ድማ ኣገሊዩ ንኣብነት ስሎቬንያ ብሰላም ክትወፅእ ከላ ናይ ክሮኤሽያ ግን ብርቱዕ ዝኾነ ኩናት ተኻይዱ ብዙሕ ደም ብዙሕ ምጭፍጫፍ ከም ተረኣየ እዮም ዝነግሩ
أبكالون قلياتن بسلام كمون زي بوزنيا هرزغوفينا زبالون كاوي تعاليو هاجر كوين مالتيو قتيلو كوسوفو زبال زح دماو غريچت كم زنبرن مقدونيا زبالون كاوي تفنتي تقيدو ريولهم بزحات هاجراتين كابزا يوغوسلافيا تبال زنبرت هاجر تمغاغيلن تا سربيا تبال تا يوغوسلافيا كاب تبال زنبرت هاجر مونتينيغرو there you go سزي there's so many things ابزو وشت زلو كوسوفو دماتناي موداتا I think رتشن شمنتن دي ولا غلبيلو كم هاجر كون زخاله دما اتي كوسوفو زبال هاجر يو ስለዚህ ኢትዮጵያ ኣይትፈርስን ያ ኢሉ ዝሓስብ ቅድሚው ክንደይ ሃገራት ዓበይቲ ሃገራት ዝነበራ ፈሪሰን ሎሚ ከከምናተን ሃገር የማሓድር ኣለዋ እዚ ኢትዮጵያውን ኣሜሪካ ስለ ዘላ ጥራይ ጠጠው ኢሉ ዘሎ እምበር ንኸይትፈርስ ዝኽልክል ሃገር ወይ እውን ንኸይትፈርስ ዓቕሚ ስለ ዘለዋ ኣይኮነትን ከም ዝካረየኩም ፀናዕኩ ብተደጋጋሚ ንሰምዖ ዘለና ኣካለ ሽግር እዩ ሕጂ ንሳቶም እንታይ እዮም ዝገብሩ ሽግር ከጋጥሞም ከሎ ነቲ ሽግሮም ኮንፍሮንት ኣይገብርዎን እዮም ኣይገጥምዎን እዮም እንታይ ዳ ሁቶታያም ዝመርጹ መጀመሪያ ስኬፕ ጎት ናቶም ድማ ግብጽያ በቅኝ ግዛት ዳፋ የተተበተበ የቀደመ የከረመ አቋማቸውን ደግመውታል። በቅኝ ግዛት ዳፋ የተተበተበ የዘወትር ልፈፋቸውን አስተጋብተውታል። ወትሮም ለንግግር ተቀምጠው ፍትህ ውል ብሏቸው የማያውቁ ነውረኞች ዛሬም በዚያው በተቸነከሩበት መደብ መቀመጣቸውን እወቁልን ብለዋል። 86 በመቶ የሚሆነው የናይል ተፋሰስ ውሃ ከኢትዮጵያ ጉያ ፈልቆ ሳለ ሀገሬው መጠማቱ በብርሃን እጦት መደፈቁ ሰው በራስ ወዳድነትና ማናለብኝነት ገፍተው መውጣታቸውን ረስተውታል። ኢትዮጵያማ በጋራ እንጠቀም በተለይ ለምሳሌ የግብጽ መሪ የሚባሉት በመካከለኛ ሚድ ሌቭል ያሉትም የሚናገሩት ነገር አለ። ኢትዮጵያን በጦርነት አናሸንፋትም 2500 ማይልስ ወይንም ረጅም ኪሎ ሜትር ነው ያለችው መሳሪያም ልከን ማሸነፋችንም ስለዚህ ውስጥ አበጣብጠን ያለውን ቅራኔ ከፍ በማድረግና በማናከስ በማባላት ህዝቡን አዳክመን ልናሸንፋት እንችላለን የሚል አቋም ነው ያላቸው ከም ትሪዎ ዘለኹም እቲ ኩሉ ናቶም ውድቀትን ድኽመትን ናብ ርሑቕ ዘሎ ጸላኢ ስኬፕ ጎት በሃል ናብ ካልኦት ጸላእቲ ግብፂ ይብልለው ጽኒሕ ኢሎም ድማ ኤርትራ እዮም ዝብሉ ኣብ ኩሉ ትጸብጻብ ናቶም ግብፂ ብመንገዲ ኤርትራ ጌራያ ንዓና ተዳኽመና ዘላ ዝብል ኣጀንዳ ብዝሰፍሐ መልክዕ ክደፍኡሉ ንርኢ ኣለና መብዛሕትኡ ትሽግር ናቶም ካብ ውሽጦም ዝብገስን ብናቶም ስንፍናን ብናቶም ሕምቀትን ብናቶም ውድቀትን ናይ ፖለቲካ ይኹን ናይ ኣካይዳ ፀገም ስለ ዝመፅእ ዘሎ እምበር ካብ ካልእ ሃገር ዝመፅእ ኣይኮነን ፀገሞም ምክንያቱ ጥዕና ዘለዎ መራሒ ከምዚ ክገብር ኣይክእልን እዩ ስምዑ ሕጂ country builds a navy without a coastline. Ethiopia has trained sailors, command structures, and a vision, but no sea. And now the clock is ticking. ያለ ጥርጥር የባህር በር ይኖረናል በውሃ ላይ የሀገራችን ብሔራዊ ጥቅማችን እናስከብራለን After 3 decades, Ethiopia is rebuilding its navy, a force that now needs sea to breathe, space to move, and a coastline to call home. But with Eritrea shutting its doors and Somalia drifting out of reach, the question becomes unavoidable. Can Ethiopia's new navy escape the glass and reach the open water on its own? The እንታይ እስኬብ ለው ትሕቶናቱ ክጅምር ከሎሲ ኣፍ ደገ ባሕሪ ዘይብልካ ሓይሊ ባሕሪ ሲ ብዘይ ኣፍ ደገ ባሕሪ እንታይ ክኸውን ይኽእል ኢሉ ይሓትት مرعات كي حسكاسي مرعات تقصر ديخا عشان دحر خوينكا بهم دحر خوينكا تقصر تعين دحر خوينكا مجمريا قدنا وراي مقصاركا الات محاسكا ويون فيلو مجزاكي ويون مرعاز خونا كنبرت قال نغرات نشعو زليكا قدنا مجزاكا مجمريا مرعاتي خاخ تحزلك كتدالو يزلك تزليكا مسرتي خاخ كبر زلك سلازي ابيت كان زي لنجر ابيت كا زخون نجر زي لنجر كله مخا بقليل كترخ وزي تخل نجر ناخونه كله حيل بحري تهنصني خا سلازي حيل بحر هنيصوم زيوم ابينا كنتو ابترمز دينا خنا سعود ليكمنا هيلو تمرحناتهم ويل اقدم كما حسب كالو حيل بحري بزي افدق بحري هنصني مجمريا كالكا سراويتكا اب مريتي دسعار زلو سلازي ناي مريتكا غداي مغبركا كم تريو زلهم دما افدق بحر قدنينا خنركب زلنا تدالينا لنا يوم زولو زلو سلازي حيل بحري يوم وتحضراو قلصم زغترولو بوتا دامبر نودب زتقمولو بوتا يكونو زدلي زلو بقالاتهم بفيديوتاتهم بمراحتهم بكل سمعناينا جولانتهم حيل بحرناتو تدالو الدايف نخد قبري الوامي اميناي بحريهم كاتو سومال كتب ايدلنيا ايرترا دما اي تحسبوه تبلالا سلازي what are they going to do
ዝንሪዮ ዘለና ነፍሱ ዝኸኣለ ኣዋጅ ናይ ኩናት እዩ ምክንያቱ ሓይሊ ባሕራት ዳሊና ኣለና ባሕራበ የለው ቁናቱ እዮም ዝብሉ ዘለዉ ብካልእ ዘራርባ ሓይሊ ባሕሪ ዘዳለወ ሰብ ኣብ ደገ ባሕሪ ክጥቀም ዘይኮነ እንታይ ደኣ ወታደራዊ ቦታ ንክሕዝ ከም ዝደሊ ዘሎ ወታደራዊ ቦታ ትሕዞ ድማ ሓደው ከም በዓል ኣሜሪካ ሚልዮናት ገንዘብ ከጫሕ ኣቢልካ ሰብ ድማ ኣሚኑ ብኮንትራት ተሂብካ እዩ ካልኣይ ድማ ወሪድካ ኢኻ ትሕዞ እዚኣቶም ገንዘብ ክኸፍሉ ይደልዩ እዮም ንወደብ ዝኸፍልዎ ዘለዉ እዮም ምንን ዝብሉ ዘለዉ ስለዚ ገንዘብ ክኸፍሉ ዝኽእሉን ዝደልዩን ኣይኮኑን ስለዚ ተኣንኩ ምርጫ ዘላ ብሓይሊ ወደብ ንክወስዱ ዝደልዩ እዮም The strategic frustration of a landlocked power. We established a navy 6 years ago. Did we establish a navy to swim in a glass? It's a striking metaphor. Ethiopia has invested in a fledgling naval force, over 1,000 sailors trained in France and Russia, a new command structure, modern vessels. But without direct access to the sea, the navy is confined. The Red Sea, one of the world's most critical maritime corridors, lies just beyond reach, tantalizingly close, yet firmly out of grasp. This dilemma is not merely military, it affects trade. ከም ንሪኦ ዘለና እዚኦም ሰባት እዚኣቶም ዋላ እቲ ዘረብዎም ዋላ እታ ኣካይዳናቶም ዋላ እቲ ሆርን ሪቪው ዝበሃል ናቱ ናይ ፖሊሲ ቦታ ካብቲ ፎሬን ሚኒስትሪ ዝወፁ ዘሎ ኩሉ እታ ዘራርባ ነዚ ኣብዚ ቪድዮ እዚ ቪድዮ እዚ ውፅኢት እቲ ኮንተንት ናቱ ካበይ ዝመፅእ ካብቲ ሆርን ሪቪው እናበሉ ባዕሎም እቲ መንግስቲ ኢትዮጵያ ፋንድ ብዝገብሮ ዘሎ ዝወፅ ዘሎ ኣርቲክልስ መዓልታዊ ዘውፅዎ ዘለው ካብኡ ዝብገስ እዩ ስለዚ እንታይ እዮም ዝብሉ ዘለው ኣብ ደገ ባሕሪ ንደሊ ኣለና ኣብ ደገ ባሕሪ ንንግዲ ወይ እውን ንቁጠባ ኣይኮነ ዝደልይዎ ዘሎ እንታይ ዳ ሓይሊ ባሕሪ ንክሕዙ ሓይሊ ባሕሪ ድማ ነቲ ኣብ ደገ ባሕሪ ድማ ክሸጥዎ እዮም ካልእ ዝገብርዎ ነገር የብሎም ናይ ሓቂ ኣብ ደገ ባሕሪ ከፍ ኢሎም ንክጥቀሙ እንተዝኾኑ መዓት ምርጫ እዩ ዘሎ እንታይ ዳ ንሳቶም ጎቢጦም ሒዞም ክጥቀምሉ እውን ኣይኮኑን ከልምዕዎ እውን ኣይኮኑን ናብ ካልኦት ከካሪቦም ክሸጥዎን ፀገም ስለዘይብሎም ከምቲ ዓዶም ንዝኾነ ዝህብዎ ዘለው ከምኡ ክገብርዎ ስለዘዋፅኦም እዩ በዚ ኮይኑ በቲ ኣብ ልዕሊ ኤርትራ ዝገብርዎ ዘለው ሕልፍ ዝበለ ኣሽካዕላል ዝመልኦ ዘረባን ኣካይዳን ኤርትራ ብጭብጥያ ክትሕዞም ትመርፅ ዘላ ምክንያቱ መጀመርያ ኣብዚ ፅቡቅ ዝኾነ መረዳእታ ክህልወና ስለዝደሊ ኤርትራውያን ብፍላይ ከም በዓል ሲራክ ባህልቢ ብተደጋጋሚ ብጭብጢ ዝተሰነየ ኣገዳሲ ዝኾነ ዶኩመንታት ወይ እውን መረጋገፂታት ነቲ ንሳቶም ዝሓስብዎ ዘለው ተሃዲድን ሓሶትን ብፋክትስ ብጭብጢ ቻሌንጅ ክገብርዎ ንርኢ ኣለና እዚ ቻሌንጅ እዚ ምግባር ድማ ብዙሕ ትርጉም ክትቦ ትኽእል ኢኻ ሓደ ካብኡ ንኣብነት ኣነ እውን ዕሚቆ ዘይፈልጦ ዝነበርኩ ኣብ ግዜ ብዙሕ ግዜ ብትክክል ዘይግለፅ ነገራት እንታይ እዩ እዚ ኮሚሽን ዶብ ናይ ኤርትራን ኢትዮጵያን ኢኢሲቢ ዝበሃል ኢኢቢሲ ዝበሃል ክግበር ከሎ ብኸመይ መስርሕ ከም ዝተገበረ ኣብይ ኣሕመድ ብዛዕባ እቲ ውዕል ኣልጀርስ ወይ እውን እቶም ናቱ ደገፍቲ ኩሉ ግዜ ኣቃሊሎም እዮም ዝዛረብዎ ውዕል ኣልጀርስ እዮም ዝብሉ ኤርትራውያን ምስ ጥልያን ውዕል ተገበረ እዮም ዝብሉ ኖ ውዕል ኣልጀርስ ኣክቹሊ ቨሪ ቨሪ ሶፊስቲኬትድ ዝነበረን ኣሜሪካ ኢትዮጵያ ድማ ዝለዓሉ ናይ ሕጊ ክኢላታት ቆፂራ ካብ ቶፕ ቲር ኢንተርናሽናል ሎየርስ ናይ ዓለምና ዝበለፁ ጠበቃታት ዝበሃሉ ካብኦም ወሲዳያ ቀሪባ ነይራ ኤርትራ እውን ዝኣኽሉ ብቁዓት ዝበለቶም እያ ሬፕሬዘንትድ ኮይና ነይራ እዩ ዝብል ዘሎ ስለዚ ኣብቲ ጉዳይ እቲ ቀሊል ከም ዘይነበረ ንኣብነት ኤርትራ was like ኣብ ኳሊፋይድ ዝኾነ ኤክስፐርትስ ከም ዝተማእከለትን ነቲ ጉዳይ እቲ ንምፍራድ ድማ እንታይ ተገይሩ the panel of judges እቶም ፈረቲ ደያኑ ድማ ካበይ መፅኦም ነይሮም final decision was balanced 2 judges were nominated by Ethiopia and 2 by Eritrea ክልተ ደያኑ ብኤርትራ ክልተ ደያኑ ድማ ብኢትዮጵያ እቶም ከክልተ ኤርትራን ኢትዮጵያን ዝመረፅዎም ድማ መንጎኛ ዳኛ ነቲ ውሳነ ናብትን ከብሎ ዝኽእል ሓምሻይ ዳኛ ክልቲኦም ኮይኖም እቶም ከክልተ ናይ ኤርትራን ናይ ኢትዮጵያን ተመረፁ ንሳቶም ድማ ሓደ መበል ሓምሻይ መሪፆም ማለት was jointly selected by the foreign minister against this backdrop is almost comical to now watch Abiy and his inexperienced aides along with their so-called legal minions are trying to undermine the vigorous and ስለዚ እቲ ኮሚሽን ዶብ ዝኽተሎ ዝነበረ መንገዲ ዕምቆ ዘለዎን ብብቅዓት ዘለዎም ሰባት ሬፕሬዘንት ዝኾነ ከም ዝኾነ ዝንገር ዘሎ ስለዚ እዞም ሰባት እዚኣቶም ኣብዚ ብሰፍሐ ዲቴይል እዩ ሂብዎም ዘሎ መነመን ኣብቲ ጉዳይ ተሳቲፎም ከም ዝነበሩ እንታይ ብቅዓት ከም ዝነበሮም እቶም ሰባት ኣብኡ ዝነበሩ ኣብዚ ብሊስት ገይሮም ኣምፂኦም ኣለዉ እዚ ኸ እንታይ እዩ ነቲ ንእሽተይ ወለዶ እቲ ጉዳይ ናይ ኮሚሽን ዶብ ዝገብሮ ዝነበረ ክንምንታይ ዕምቆ ዘለዎ ምዃኑን ክንምንታይ ዶኩመንታትን ጭብጥታትን ከም ዝቐረበ ኢትዮጵያ ኩሉ ጭብጥታታ ሒዛያ ቀሪባ ነይራ ኣብ ደገ ባሕሪ ክትረክብ ነቲ ዶቡን ክትቅይሮ መደብ ስለ ዝነበራ ኩሉ እዚ ግን ኣብ መወዳእታ ንኣሽቱ ዓድታት ዘይግብኦም ግን ድሓን ኣብ ኩናት ስለ ዝተፀንሐ ክሕግስዎም ስለ ዘለዩ ሂቦሞም ነዚ ውሳነ ናይ ኮሚሽን ዶብ ድማ መለስን መንግስቲ ናቱ መጀመርያ ተቐቢልዎ እዩ
تقبلهم يوم نيرهم دحر يوم تي جايد فريدر دي قالت بالله أمريكا يتقبلوا قال ما ليلا بس ما خرجتهم يوم بحرحلكم اللي جميرهم بر أبت مجمرة تقبلهم من يوم سلزي عبي أحمد لهم مسيو من يوم منقص ده يتقبلون كم زي نبرندو خمسو كوينو ده نعمله من ينزبل زي اللي نجار زي تشبت نجار كتشبت سلازف التنزلو ليلا عموكم متعطر سلازف التنزلو بزخونه بتقوين بتي اتزلون كنتات عزي كبيدن أشجارنيو نعلم لخاو حقي كتحسيهم زف التنزلو نحن لما انتهينا نبلوم أكتم عينة فتنا خبر خلو good luck with that نبلوم كله لأن كنا نعطاتهم زي عقب نجار ما بزو هيدي وتزلو حركة وزيو ትልቅ የተባለ ወታደራዊ ኤክስፖን በቅርቡ አሳይቷል። ወታደራዊ ኤክስፖ የግብፅን ጦር አያልነትና ጦሩ የታጠቃቸውን አዳዲስ መሳሪያዎች ከማሳየት ይልቅ የግብፅን መንግስት ጂኦፖለቲካል ዓላማም ቁልጭ አድርጎ ያመላከተ ነበር። የግብፁ ፕሬዝዳንት አብዱል ፈታህ አልሲሲ ይህን ኤክስፖ በቀጥታ ያስጀምሩትና የመሩት ሲሆን በኤክስፖ ላይ የአፍሪካ ቀንድና መካከለኛው ምስራቅ ዋነኛ የግብፅ ኢላማ መሆናቸው ታይቷል። ግብፅን የመላው አፍሪካ ወታደራዊ ማዕከል አድርጎ የሳለው ኤክስፖ ግብፅ በኢትዮጵያ አካባቢ ያሉ ሀገራትን እንዴት በኢትዮጵያ ላይ ለማስታጠቅ እንዳሰበችም አመላክቷል። Reaffirm sovereign rights over good amid ongoing regional pressures. Addis Ababa, Ethiopia has reiterated its sovereign right to utilize the waters of the Arbari, Blue Nile, and defended the Grand Ethiopian Renaissance Dam. ኣብ ዘመነ መግዛእቲ ዝነበረ ኣተሓስባ ግብፂ ኣብ ሩባ ኣባይ በትሪ ነፂጋቶም ግብፂ ኣብ ቀርኒ ኣፍሪቃ ዘይተረጋግዑ ድኹማትን ዝተበታተኑን ፀግዕተኛት መንግስታት ንምፍጣር ዘለዋ ድሌት ኢትዮጵያ በትሪ ኣትቃወሙ ክብል ሚኒስትሪ ጉዳያት ወፃኢ ኢትዮጵያ ኣፍሊጦሎም። ሚኒስትሪ ጉዳያት ወፃኢ ኢትዮጵያ ኣብ ዝሓለፈ ረቡዕ ኣብ ዘውፅኦ ጥንኩር መግለፂ ላዕለዎት ሰበስልጣን ግብፂ ኣብ ሩባ ኣባይን ዓብዪ ግድብ ሕዳሴ ኢትዮጵያን ዘረቦም ኣጋዲዶም ክብሉ ዝኸሰ ኮይኖም ዝኾነ ዘረባ ኣይንቕበልና ክብል ገሊፅዎሎም። ሚኒስትሪ ጉዳያት ወፃኢ ኣብ ቀረባ እዋን ካብ ካይሮ ኣብ ዝተሃበ መግለፂ መንግስቲ ግብፂ ኣብ መበል 21 ክፍለ ዘመን ክውንነት ዘይምቕባሉ ዘንፀባርቕ ኢልዎም። ንሳቶም ማለት እውን ግብፃውያን ኣብ ዘመነ መግዛእቲ ዝነበረ ውዕላት ብምጥቃስ ብዛዕባ ታሪኻዊ መሰላቶም ይዛረበሉ ዝበለ እቲ መግለፂ እዚ ጉጉይ ኣካይዳን ፃዕርን ውድቀትን ኣተሓሳስባ መሪሕነቶም እዮም እዚ ንኢትዮጵያ ፈፂሙ ዘይረብሕ ፀወታ እዩ ብምባሉ ሚኒስትሪ كم نريد زلنا أمانغو إثيوبيا جبت إنك هذا كنتات كاب جزء نافجزء نارسنا يخيط كم زلون جبتي بكل من قدي كتت عنا يتبقي سازلنا تبع له خلو جبت دما عبي وتدراو مرئيت ويونا وتدراوي إكسبو جبتي بزح وتدراو عمي كويش كم تفر زلا زري كنتات وتيلو زخا إثيوبيان بعلومهم ريبورت قبل زلو كبيت زخونة تزعنوني إثيوبيا كفترة لا زخل كنتات مخانون مغنياتو أبي أحمد أي دسرح دو برين دسرح فابريكا مسريتيلو ترعرع زبل زنبره جبت مسير إيرترا زلوا شركنت بعلاتهم إثيوبيان مالتي كابتي إيرترا بزعبا مزجبت زلوا زمدنا تزاربو إثيوبيان إيرترا مزجبت زلوا زمدنا أعبيهم زري وصل زعبي جبت تجبروا كل عامي نبي إيرترا جوز كمت زخل إيرترا حجزهم دما نتزلنا وشتاو كلولاو مليسهم نبت أتفكوس دنياهم زبل فرهي أبرسهم استغمتي مزجبتي أنا انتهي لكم نيركض محجي أبي أحمد من هالبعت أنا دفورون انتهي لكم نيره بزن بتنيلو مزجبتي أركين تفتيرو ناي جبتي أتسك عنك هالن وسيدو أنصار إيرترا زخون يكون حماق نجر نخجبر يفتني خووني بلاكم نيره مزجبتي جن مش شجروك فتح كاب جزية ناب جزية أتزلهم وتري نلا على جوتي زخي زلوا كم إيرترا وين كهطري خلا خدمة أزي بأسنا كالوت ويون أجرجرنا كالوت على خالوت دس لزبلنا يكوننجن نقوم مشيتن كفكر الكنز على حيلي ناتو شجر ناتو تجمع نعاقة عرفتي مهنياتو ناتنا سقاي ناتنا شجر ناتنا بدهوتات كل جزء كم عود جيرهم زغطروا political elite أبدي سابق سابزلو إحنا انتهينا ندلي بار نحنا مساهم كنواجع جزينا كنا باخنا ينخلينا ولا كتواجينا بزوج جزء سعراكم تقولنا مساهم تواجينا نباخنا زلنا جزين سقطاتن سلاد سمعنا حج مساهم أبزه اللقناتو يندلنا منينا وكاني بلو تقرأ كابانا نيو كالي كم تكما وجز دل ويون مساحاتكم كيش أفاتش دل يفتر لكم because نحنا أبو interest دا يكوننا إنا نبل زلنا سلازي نزقو دايزي بعال خاتكم نابتقو داياتيكم شوح بلو إنا نبل دلنا إيرترا سلام عرفتن ركب سلان دلنا سلازي دايم زولو زلو قبتي مسجوب بتتقبرو زلا مسوماليا تقبرو زلا مسيرترا تقبرو زلا كله نيتيوبيا شجريو سلازي شجر انتلكا أمها ناينيل زي تفتح شجر انتلكا خوينو مزجور عبتها سلام فقر مدليكا نسخة مزجور عبتها سلام فقر يبلكا كينو زحلة فدما زوما بكبابي خازلو دلو ترادي كونس رحوق زلو ترادي كونون أتوم ما كان عندها صبوق غيرهم فليت أم كارلو اسكسمعوا ما بزي አሁን እንዲዞር ዞር ብሎ የሚያይ ሰው ሁሉ የሚረዳው ነገር ሆኗል። የማርክ ሩቢዮን
ስልክ የአሜሪካ የውጭ ጉዳይ ሚኒስትርን በተመለከተ አንድ በግልጽ የሚነግር ነገር አለ። አንደኛ በዚሁ በአሜሪካን ሚዲያዎችም በኩልና በህዝብ ግንኙነት ውስጥ ሲገለጽ እንደው የጻፏትን ነገር አይተሃል አይደለም? ምንም ብቻ ደውለልለታል የምትለዋን መልእክት ለመናገር እንጂ የተነጋገሩትን ነገር ለመናገር አልፈለጉም። አሜሪካን ያህል ዲፕሎማሲ ኢትዮጵያ ለአሜሪካ ያላትን ጥቅም በተመለከተ ምን እንደሆነ የታወቀ ነው። ብዙ ሊሉት የሚችሉት ነገር እያለ ግን እንታይ ዝብል ዘሎ ኣብዚ ጉዳይ እዚ ክንርኢ ከለና ሓደ ነገር ንጹር እዩ ዝብል ዘሎ ናይ አሜሪካ ሚኒስትር ጉዳያት ወፃኢ ናብ ኢትዮጵያ ደዊለ ጥራይ ትብል ጽሕፍቲ እዩ ጽሒፉ ብዛዕባ እንታይ ተዘራሪብና ብዛዕባ ዞባዊ ርግኣትን ሰላምን ኢና ተዘራሪብና ኢሉ እዚ ሕጂ እንታይ ማለት እዩ መብዛሕትኡ ተዛረብዎ ፓብሊክ ከሆነ የብሉም ፕራይቬት ከሆነ ዘሎ ስለዚህ ባእሲ ምዃን በዚህ ካትፈልጥ ሓደ ነገር ሲ ኣብ ናይ ፖለቲካ ቋንቋ ከይተዛረብካ ተዛረበ ነገራት ኣሎ ቴሌፎን ተደዋዊልና ይብለካ ቴሌፎን ከም ተደዋወለ ንኽገልጽ ድማ ልሙድ ተርእዮ እዩ በኣሜሪካ ማለት እዩ ዘይዝረብ ተኮይኑ ኩሉ ግዜ ሕማቅ ስለ ዝኾነ እዩ ድሕሪ ተባኢስና ኢልካ ይትፅሕፍን ኢኻ ስለዚ ናብ ዶናልድ ናብ ኣብይ ኣሕመድ ቅድሚ ሕጂ ክድውሉ ከለዉ ብዛዕባ ቁጠባ ብዛዕባ ሽርክነት ብዛዕባ ረብሓታትና ብዛዕባ ገለና ነተዘራሪብና ይብሉ እዮም ብዛዕባ ፅቡቅ ክኸውን ከሎ ኣጋኒኖም እዮም ዘቕርብዎ ብዛዕባ ሕማቅ ክኸውን ከሎ ግን ትሽፍኖ ስለዚ ከም ዝደወለ ግን ስለምንታይ ክሕብረና ደሊ ማርኮ ሩቢዮ ስለምንታይ ካልኦት ከባቢኻ ክፈልጡ ስለ ዝደሊ ኣጠንቂቕና የለና ስለዚ ይበሃል መጠንቀቕታ ተዋሂቡ ከም ዘሎ ጥራይ መረዳእታ ዘሎ ስለዚ ኣብይ ኣሕመድ ድማ ቆልዓ ስለ ዝኾነ ከምቲ ዝብልዎ ማርኮ ሩቢዮ ከም ዝደወለሉ ኣይገለፀን እዚ ንነፍሱ ንባዕሉ ባዕሎም ነግርኩም ኣለዉ እዚ ፍሉጥ ነገር እዩ ኣብይ ኣሕመድ ዝገበራ ኣብ ሶሻል ሚድያ ናጎየየ ኣይኮነን ብፍትዊ ኣብ ግብፂ ዝበልዎ ምስ ፕሬዚደንት ኢሳያስ ብሃንደበት መፅኡ ምስኡ ዝተሰኣላ እውን ብዙሕ ፕሮፓጋንዳ ክገብረላ ከም ዝፈተነ እዩ ዝንገር ድሕሪኡ ኣይረኸቦን ፕሬዚደንት ኢሳያስ ዝበሃል ኣብ ናይ ግብፂ ብጉዳይ ናይ ሱዳን ክዘራርባ ኣብ ዝኸዱሉ ቦታ ኣባትዩ ምስ ፕሬዚደንት ኢሳያስ ተፀጊዑ ተሳኢሉ ፕሬዚደንት ኢሳያስ ኣዲስ ኣበባ ክመፅእ ምዃኑ ዓብዪ ሓሶት ንፋኖ ንምድሓል ኣብ ውሽጣዊ ፖለቲካ ናይ ኢትዮጵያ ንዘሎ ኣታሊሉ ነጥቢ ክወስድ ዝፈተነ መራሕዳ እምበር ዝገበሮን ዘይገበሮን ኣብ ሶሻል ሚድያ ዘውፅእ ሰብ ነዚያ ጉዳይ እዚኣ ዝሸፈና ፀርፊ ስለ ዝነበረ ጥራዮም ዝብሉ ድሓን ነቲ ንሱ ዘይበሎ ዝነግሩና ኣካላት ስለ ዘለዉ ንሕና ካብኦም ንስማዓዮ Thank you for taking my call. We need to speak about the rising tensions around Asseb. Of course, Mr. Secretary, Ethiopia has legitimate concerns and aspirations. The U.S. supports Ethiopia pursuing peaceful, legal, diplomatically negotiated access, not military attempts. We are not invading anyone. Ethiopia needs sea access. The world should understand that. Let me be direct. Assab is internationally recognized as Eritrean territory. The United States cannot support any military attempt to force access to that port. Sea access must be pursued peacefully. No mobilizations, no pressure, no cross-border signaling. Any escalation will destabilize the region and isolate Ethiopia. እዚኣ ነራታ ዘረባ ኢሉ ሓደ ቅዱስ ኤርትራዊ ውፅኢዋ ዘሎ ሓየሎም ወዲ ኤረይ ዝበሃል ማለት እዩ ናይ ዝብል ዘሎ ተረዲና ካለና ተዓጀውጀውናትካ ኣብ ደገ ባሕሪ ብሰላማዊ መንገዲ ብዲፕሎማሲ ንክትረክብ ነፍቅደልካ ኢና ንሕግዘካ ኢና ጎንኻ ኣለና ከይድ ምስዝኾነ ጎረቤትካ ተዘራሪብካ ብጅቡቲ ዝኸዶ ዘለኹ ከቢርኑ ስለ ዘሎ ገለ ቁርብትለይ ዝጎድል ዲስካውንት ግበሩ ለይልካ ተዘራርብ ንዑ ንቕበሎ ኢና ብሓይሊ ግን ናይ ልኡላዊ መሬት ናይ ካልእ ክትወስድ ትሓስቦ ዘለኻ ዝፍቀድ ኣይኮነን ዝድግፈካ ኣካል እውን የለን ብዛዕባ ዓሰብ ኢልካ ትዛረቦ ዘለኻ ድራማታት ድማ ዓሰብ ናይ ኤርትራ ልኡላዊ መሬት ስለ ዝኾነ ሸንካ ደቅስ ኢልዎ እዚኣ እታ ዘረባ ነይራ ናብ ዓሰብ ጌፅካ ትኸዶ ዘለኻ ንዓለም ሕጊ ጥሒስካ ኢኻ ትኸይ ዘለኻ ኖርማሊ ንሕና ንዓለም ሕጊ ንምጥሓስ እውን ንሕግዝ ኢና ኣብ ካልእ ግዜ ሎሚ ግን ግዜ የብልናን ሸውሃት የብልናን ኣብ ካልእ ዝፈተናየ ሰልጠና የለን ስለዚ ድሮ ሓዊ ዝቃፀል ዘሎ ዞባ ጉዳይ ናይ ሱዳን ጠጠው ምባል ኣብና ጉዳይ ናይ ሶማል ጉዳይ ናይ የመን ወላ ሓንቲ ክንገብረሉ ኣብ ዘይከኣልና ዘለና ግዜ ንስኻ ካልእ ድራማ ፈጢርካ እንተኾነ ውሽጣዊ ዓድኻ ውሽጣዊ ኩነታትካ ሰላም ግበር ኢሎሞ ንዑ እኳ ክትገብር ዘይከኣልካ ውሽጥኻ ዘሎ ፀገም ክትፈትሕ ዘይከኣልካ ናብ ባሕሪ ከይድካ ትገብሮ ዘለካ ኩነታት እዚ ድራማ እዚ ጠጠው ኣቢሎ ኢሚድየትሊ ጠጠው ኣቢሎ ምክንያቱ ነቲ ዞባ ናብ ዝገደደ ዓዘቕቲ ክወስደ ዝኽእል እዩ ይብልዎ ኣለዉ አሁን የተደወለው ስልክ ያንን ተስፋ በሚያሳይ ሳይሆን አብይ ችግር እየፈጠረ አብይን ረፍ የሚል መሆኑን በእርግጥ ታውቋለህ ከአጻጻፋቸው ከአሜሪካኖች አጻጻፍን በግልጽ ይታወቃል ከአብይና ከጀሌዎቹ ደግሞ አፋቸውን መዝጋትም የምታየው አብይ
ደቡብ አፍሪካ ሄዶ ፎቶ ተነሳው ስስቅ በግራንሳኝ በቀኛንሳኝ እያለ ያንን ሁሉ ሀገር ሲያደናግሩ የነበሩ ከአሜሪካ መንግስት ከውጭ ጉዳይ ሚኒስትር ስልክ ሲደወልለት እንዴት አፉ ተዘጋ ብለ ኤግዛክትሊ ኢንጂነር ይልቃል በላ ገሪ ዝፈልጠነ ሰብዚ ጽቡቅ ገሪ ድማ ዘሃርሞ ዝገበሮን ዘይገበሮን ወላ ብትቁኑ ዝሓለፉ ምሶም ተጸጊዑ ተሳይሉ ሶሻል ሚዲያ ረቢሹ ዝነበረ ሰብ ንኣሜሪካ ፎሬን ሚኒስተር ደው ኢሉሉ ጽቡቅ ነገር ኢልዎ ነይሩ ቀይ ባሕሪ ክትኣቱ ሓጊዘካ ኣሎ ኪተበገስ ዝብሎ ነይሩ ልክዕ ድሕርታ ቴሌፎን ላይፍ ማእተወ ነይሩ ማይቢ ስለዚ እንታይ ከም ዝበሎ እንታይ ከም ዘጋጠመ ንለባም ኣመተልዩ ንዓሻ ግን ወላ እንተደርጓሕ ካሉውን ኩልያዊዩ እያ ትኸውን ዘላ ንስገር ናብቲ ካልእ States. The Pentagon has launched a $1 billion program for kamikaze drones. The program, slated for the next 2 years, involves buying hundreds of thousands of one-way attack drones. That's kamikaze drones, dubbed the Drone Dominance Program, DDP. It is basically an implementation of Pete Hex's July memo, authorizing major changes to how the department procures and uses these weapons. كم تريوا زلهم أمريكا أبزز متزلو أمتات ናይ ሰላም መንገዲ ከም ዘይብላ ንጹር ይኮይኑ ዘሎ ንጹር ምዃኑ ድማ ካብ ሽም ይመርሕ እንዲ ዝበሃል ሚኒስትር ምክልኻል ናይ ኣሜሪካ ዝነበረ እንታይ ዝብል ሽም ቀይሮሞ ሚኒስትር ኩናት ናይ ኣሜሪካ ስለዚ እቲ ዲፌንስ ዲፓርትመንት ዝበሃል ዝነበረ ዎር ዲፓርትመንት ብምባል ፀዊዖም ሕጂ ድማ ሓዊ ወይ ኩናት ንክትገብር ኣብ 2025 እንታይ ዘድልየካ ድሕሪ ኢልካ ቀዳመይቲ ድሮን ትብል ቃል እያ ትመፀካ ኣሜሪካ ካብ ናይ ድሮን ቴክኖሎጂ ኣበላ ድሕሪ ኢልካ ድሕሪት ስለዚ ካብ ወርሒ ሸውዓተ ናይ 2025 ጀሚሮም ኣግሬሲቭ ዝኾነ ስትራቴጂ ብንዓለምና ብድሮናት ዶሚኔት ንክንገብራ ይብልለው ቁሩብ ስደምጊኹም ትብገሱ ኣለኹም ኮይኑ ይስማዓና እያ ኮይና ዘላ ምክንያቱ በዓል ኢራን በፂሕንዎ ዘለዋ ልዕሊ ኩሉ ድማ ቻይናን ራሽያን በፂሕንዎ ዘለዋ ደረጃ ዓቕሚ ናይ ድሮናት ኣሜሪካ ሕጂ ካብ ድሕሪ ተበጊሳ ዶሚኔት ክገብሮ እየ ንኽትብል ቁሩብ ክብድ ዝበለ ኮይኑ ይስማዓና ድሓን ካብ ኣፎም ንስምዕዎ ኣሜሪካ ኣብዚ መፅእ ዘሎ ዓመታት ናይ ሰላም ሓይሊ ክትከውን ከም ዘይኮነት እዚ ንሪኦ ዘለና ኩነታት ድማ መመሊሱ እናበኣሰ ክኸይድ ዝኽእል ኩነታት ኢና ንርኢ ዘለና ኣሜሪካ ብሓደ ቦታ ሰላም ትደሊ እንተላ ሰላም ስለ ዘገድሳ ኣይኮነን ኩናት በዚሕዋ ስለ ዘሎ ኣብ ካልእ ቦታ ኩናት ክትገብር ስለ ትደሊ ዘላ ኣብዚ ቦታ እዚ ዘሎ ፀገም ክትፈትሕ ትደሊ ዘላ እዩ እቲ ኩነታት ኮይኑ ዘሎ war. U.S. defense spending as a percentage of GDP dropped significantly. The War Department budgeted for quality over quantity. That served us well for 30 years. However, we now find ourselves in a new era, an era of cheap, disposable battlefield drones. We cannot be left behind. We must እንታይ ዝብል ዘሎ ድሕሪ ዝሑል ኩናት ድሕሪ ምዕዋትና ማለት እዩ ባጀት ናይ ምክልኻል ናትና ኣፀቢቑ ይጎዲሉ ይብል ኣሎ እዚ ሕጂ ኣብ ምንታይ ዝብል ኣብ ኳሊቲ ኣብ ኦቨር ኳንቲቲ ካብ ብዝሒ ናብ ዓይነት ብሉፅነት ዘተኮረ ኢና ንኸይድ ነርና ይብል ኣሎ ብዚ ድማ ኣብዚ ሕጂ እዋንቲ ምስ ዘለና ባጀት መጀመርያ ክትርዱ ናይ ኣሜሪካ ናይ ምክልኻል ባጀት ዕቤት ናቱ ማለት እዩ ቁፅሪ ሓደ ጥራይ ኣይኮነን ድሕሪኦም ዘለዋ 20 ሃገራት ተደሚረን ክንዲ ናይ ኣሜሪካ ይከውን ናይ ኣሜሪካ ከባቢ 1 ትሪልዮን እዩ ካልኣይ ዝዓበየ ባጀት ዘለዎ ዝበሃል ቻይና እዩ 250 ቢልዮን እንተኾነ ድሕሪኡ ራሽያ ሜቢ 100 ቢልዮን ድሕሪ ፅቂልካ ውረድ ኩላቶም ድሕሪኡ ዘለዎ ሓደ 20 ሃገራት ዝኾነ ኣኪብካ ክንዲ ናይ ኣሜሪካ ይከውን እዩ እቲ ፀገም ገንዘብ ኣይኮነን ፀገሞም እንታይ ዳ እቲ ገንዘብ ኣብዚ የድሊ ወይ እውን ነቲ ዓቕሚ ናይ ወታደራዊ ዓቕሚ ናቶም ኣብ ምሕያል ኣይጥቀሙሉን እዮም ስለምንታይ ንብል ኣብ ዝሓለፈ ቪድዮታት ናተይ እንታይ ለምፅልኩም ነይረ ነፍሲ ወከፍ መራኸብ ኩናት ናይ ኣሜሪካ ገንዘብ እዩ ዝበልዕ ስለዚ እቲ ገንዘብ ሓድሽ ኣፅዋር ንኸፍርዩ ዘይኮነ ነቲ ዘለዎም ሰራዊትን ነቲ ዘለዎ ኣፅዋርን ንምክንኻን ኣብኡ ዝጠፍእ ዘሎ እዮም ዝብሉ ስለዚ ሓድሽ ቴክኖሎጂ ንክንገብር ኣብ ሓድሽ ነገራት ኢንቨስት ንክንገብር ኣዝዩ ከቢድ እዩ ካልኣይ ድማ ኣፅዋራት ናይ ኣሜሪካ ክቡር ስለ ዝኾነ መንግስቲ ድማ ኣፅዋር ስለ ዘይሰርሕ ካብተን ስሱዓት ካምፓኒታት ስለ ዝገዝእ እተን ካምፓኒታት ድማ ንመክሰበን ኢለን ነቲ ዋጋ ሰማይ ስለ ዘደየብኦ ኣሜሪካ ውፅኢታዊ ወታደራዊ ስትራቴጂ ክትገብር ኣይከኣለትን ብግምጣሉ ቻይና ወላ እኳ ርብዒ ናይ ኣሜሪካ ባጀት እንተለዋ ምክልኻል ኣፀቢቑ ካብ ናይ ኣሜሪካ ዝተዓፃፀፍ ኣፅዋር ከም ተፍርየሉ ዘላ ኣብዚ ሕጂ ድማ ንኣሜሪካ ኣሰንቢዱ ዘሎ ነገር ወላ ንዓለም ሎ እንደሰንበደ እቲ ዝኸበረ ሚሳይላት ዝበሃል ሃይፐርሶኒክ ዝበሃል ሚሳይልስ ብኣዝዩ ዕሱር ዋጋ ኣብ ኣሜሪካ ብሚልዮናት ዶላር ዝስራሕ ወይ እውን ዝሽየጥ ብ100,000 ወላ ገለ ብኣዝዩ ዕሱር ዋጋ ብብዝሒ ከተፍርዮ ክኢላ ከም ዘላ ቻይና ሓደ ናይ ኣሜሪካ ዎል ስትሪት ጆርናል ዲገለ ዝበሃል ኣውፅእዎ ነይሩ ዝኻ ነፍሱ ዝኻለ ራዕዲ ፈጢሩ ነይሩ ኣሜሪካ ሃይፐርሶኒክ ሚሳይልስ ክሳብ ሕጂ የብላን ብብዝሒ የብላን ኣብቲ ቴክኖሎጂ ድማ ድሒራ ከም ዘላ እዩ ዝንገር የብላን ጥራይ ዘይኮነ ቻይና ግን ኣለዋ ጥራይ ዘይኮነስ ብዝሓሰረ ዋጋ ብዝበዝሐ ቁፅሪ ክሰርሖ ክኢላ ከም ዘላ
ባዕሉ እዚ ፒት ሄገስ ቅድሚ ሕጂ ክንደይ ግዜ ክዛረብ ኣብ ዝምፅአልኩም ነይረ ስለዚ ኣሜሪካ ኣብ ኩናት ወይ እውን ኣብቲ ወታደራዊ ቅልፅም ገፃ ኣብ ትኸደሉ ዘላ ብዙሕ ሕፅረታት የጋጥማ ከም ዘሎን እዚ ሕፅረታት እዚ ድማ ስትራቴጂ ናታ የቐይሮ ከም ዘሎ ክነግረኩም የፅንዕ invest in inexpensive unmanned platforms that have proved so effective. One of my priorities is rebuilding our military. We can't do that by doing business the same way we have in the past. We cannot afford to shoot down cheap drones with $2 million missiles, and we ourselves must be able to field large quantities of capable attack drones. ስለዚ እቲ ኩነታት ካብ ሑቲ ዝተማሃርዎ ዘረባ እዩ ዝዛረብ ዘሎ ንሳቶም ብ5,000 ዝሰርሕዎ ድሮናት ብሚልዮናት ዝትመን ዋጋ ዘለዎ ሚሳይላት ክንሃርሞ ንዓና ዘዋፃና ኣይኮነን ስለዚ ካማታቶም ብብዝሒ ክንሰርሕ ኣለና ዝብል ዘረባ ኢና ንሰምዕ ዘለና ውፅኢት እዚ ድማ ኢራን ዘርአያቶም ሑቲ ዘርአዮም ራሽያ ተርእዮም ዘላ ናይ ቻይና ኩነታት ኣብ ተፈላለየ መድረክ ክረአ ከሎ ድማ ካላርሲ ዝኾኖም ዘሎ ስለዚ ኣሜሪካ ኣብቲ ገይም ናይ ድሮናት ዝበርትዐ ክንቅልጥፍ ኣለና ዝብል ዘረባ ኢና ንሰምዕ ዘለና ስለዚ እዙን ወዲ እዚ ንኣሜሪካ እንታይ ይፈጥረላ ኣሎ ይዝባል ዘሎ ስትራቴጂ ናታ ንኽትቅይር ይግድዳ ኣሎ ካልኣይ ካብዚ ተበጊሳ ኣሜሪካ ኣንጻር ቻይና ትኽተሎ ፖሊሲ ንኽትቅይር ተገዲዳ ከም ዘላ እዩ ዝንገር ስምዑ እዚ Our next story is about China, about their spies and hacking, and about the response of the West. Because something unusual is happening here. For years, Western governments warned their people about Chinese espionage. They called it a threat. They issued alerts. They spoke about hacking campaigns and data theft. But the same governments now refuse to act against China. Let me show you a new report. It says the US has halted plans to sanction China's spy agency. ከም ትሪእዎ ዘለኹም ምዕራባዊ ዓለም ስለያዊ መርበባትን ወታደራዊ መርሕነትን ኩሉ ግዜ ናይ ቻይና ስለያ ሽግር ከም ዘሎ ንቻይና ኣብ ቴክኖሎጂ ኣብ ካምፓኒታት ኣብ ኮርፖሬሽንስ እናኣተወት ብዙሕ ፀገም ትፈጥር ኣላ እናበሉ ሽም ናይ ቻይና ኩሉ ግዜ ምፀየቑ እዮም ነይሮም ንበዓላ ድማ ኣሜሪካ ስለያ ናይ ቻይና ስለ ዝጥቀምሉ ንኣብነት ህዋዌይ ዝበሃል ካምፓኒ ናይ ኣሜሪካ ናይ ቻይና ኣብ ኤሮጳ ከስፋፍዕ ምስ ጀመረ እንታይ ኢሎሞ ቻይና ንስለያ ስለ ዝጥቀመሉ ካብ ሴኩሪቲ ናትኩም ኣውፅዎ ብምባል ከም ዝእገድን ካብ ኤሮጳ ከም ዝርሕቕን ካብ ኣሜሪካ ከም ካናዳን ከም ዝወፅን ገይሮሞ ሕጂ ግን እንታይ ይብሉ ኣለዉ ናብ ቻይና ዝነበረና ፖሊሲ ክንቀይር ኢና ይብሉ ኣለዉ The US has halted plans to impose sanctions on Chinese Ministry of State Security over a massive cyber espionage campaign in order to avoid derailing the trade truce. ስለዚ እንታይ እዮም ዝብሉ ዘለዉ ቅድሚ ሕጂ ኣብ ልዕሊ ቻይና ዝኽተልዎ ዝነበሩ ብሰንኪ ናይ ስለያ ናይ ቻይና ዶገለዶ እናተባህለ ዝግበር ዝነበረ ገጂብ ዝኾነ ስጉምትታት ጠጠው ከተብሎ ወላ እውን እገዳታት ጠጠው ከተብሎ እያ ስለምንታይ ከምኡ ትገብር ኣላ ምክንያቱ ቻይና ኣብቲ ናይ ንግዲ ኩናት ዝግበር ዘሎ ቤላ ገይሮም ብጎረሮኦም ሒዞሞም ስለ ዘለው ነዚኣ ክንገጥፈልኩም ተኮይና ነዚኣ ኣለዩ ነዚኣ ክንገጥፈኩም ተኮይና ነዚኣ ኣለዩ እናበሉ ቻይና ይእዝዝዎ ስለ ዘለው ኣሜሪካ ድማ ዶናልድ ትራምፕ ፈንጠር ኣርዓይሉ 100% ዶ 55% ዶ 200% ዶ ታሪፍ ክገብር ኣብ ልዕሊ ቻይና ይብል ነይሩ ኣገዳ ሓቂ ኩሉ እቲ ታሪፍ ዝገበሮ ንዕኡ ይፀፍዖ ከም ዘሎ ከሪአኩም የፅንዕ ኢለ ቁጠባ ናይ ኣሜሪካ ከምቲ ንሱ ዝደለየ ይኸይድ የለን ስለዚ እንታይ እዩ ኢዱ ክህብ ጀሚሩ ኣሎ እዚ ናይ ፖሊሲ ቸንጅ ድማ ናይ ብሓቂ ዘገርም እዩ ምክንያቱ ኣሜሪካ ከይተዋገድ ከም ተሳዕረት ኢና ንርኢ ዘለና ኣብ ልዕሊ ቻይና ዘበገሰቶ ንቻይና ንመንብርካኽ ዝወሰደቶ ስጉምቲ ስለዝፈሸለ ቀስ ብቐስ ክዛረቡ ከለዉ ስጉምቲ ክወዙ ከለዉ ማይክሮፎናት ገይሮም እዮም ዝገብሩ ክሰዓሩ ከለዉ ግን ብስቕታ እዩ ዝግበር ቀስ ኢሎም ንእሽተይ ሪፖርት እዮም ደውፁ እዚኣ ገይም ኣብዚ ድማ ኩሉ ግዜ ነቲ ዘሎ ብዝተኻልና መጠን ነቲ ዝካየድ ዘሎ ኩነታት ከነርእየኩም ኢና ንፍትን ምክንያቱ መብዛሕቲ ግዜ ኣሜሪካ ኩናት ክጅምር ከላ ዳንኬራ እያ ትገብር ከምዚ ንቬኔዙዌላ ትገብሮ ዘላ ማለት እዩ ክትሰዓር ከላ ክትወፅእ ከላ ግን ብስቕታ ክትወፅእ እያ ትፍትን ኩሉ ግዜ ከምኡ እዩ ንቻይና ታሪፍ ክትገብር ከላ ታሪፍ ቻይና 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 ይብሉ ነይሮም ነቲ ናይ ዝነበረ ኩነታት ክዓልይዎ ከለዉ ግን ስጭብ ኢልካ ውሕጥ ኣቢልካ ኢኻ ትኸይድ ስለዚ እዚኣ ታክቲክ እያ ከምዚኣ ትሪእዋ ዘለኹም ማለት It's called the Ministry of State Security. It is Beijing's most powerful intelligence arm, and the US was planning to sanction it because of a massive hacking operation. A campaign called Salt Typhoon. It breached telecom networks, it penetrated a US National Guard system, and it accessed unencrypted communications of senior American officials. In simple words, the US said China was spying on American systems, and they were doing so at a very large scale. Beijing, of course, denied those accusations, and the US has now decided to stop the sanctions. The question is why? And the short answer is politics and economics. The Americans do not want to fight with the Chinese. They've just agreed to a trade truce. When Trump met Xi in South Korea, this was in the month of October, they met and they agreed. Exactly. بعتر زبلت
كله أبلع تشاينا نكوستو هكينو مزنبرو حسيبو مزنبرو مديبو مزنبرو مسرعيو ديوات أم كوين رخيبهم أتزي وزلو سقمتي تشاينا دي كون زداخم نعتاتوميو مليسو زداخم سلامنتاي تشاينا تصاوتي ناي تشيس لزخونو عسرت سقمتن غميت حليفهم أمريكا كمزي تغيراتنا خمس خنقبرنا أمريكا بس تمسياتنا نبلو نخلو ملسات داليهم لسانيا ترجعون لهم نتي سمي كوندكتور السعودي أمنا خمس خنقبرنا نا إنرجي كمزي تغيرنا خمس خنقبرنا كله تداليهم له نتو كوينات كل جينا أمريكا خد جورة خلص قمتات كله جنبيتهم مسألة قبل عليه دونالد ترامب من أمريكا مراحي أمزاز ولكم بسمعت تدريغو أبيتو سانتاز دربيو كم بالي روبات وين كفري كحرايت بلو كم بال تشاينا قد فرهيه بلو مغنياتو نتو كونتا تداليهم ليو كالاي تشاينا أريقو زحسب هاجر سلو زغوني نحمشت عمد عنزان تمسي خالو كوحتو يخلي تسأمي مكخيز خلي مغنياتو دحرمي تعمد دحر 5 عمد أبين هلو نخون نبر حجز لنا يطرح كونان زغد سنة زبل بوليسي زلومي لونج تيرم فيو زلومي سلازي أكم زعينت كونتات دونالد ترامب جبون تكالاتون دقون كما يخدو لو زغد سو أبزن زمت أزال 3 عمد دمان الستاك ماركت نلعل كم زخيد جيرو مليسو هابتي مكوز ازدلن بزعبا ولك أو هابتنا بريزنتنا تشاينا يفلتني تاي جنزب الله هابتي منقسي زلو دما بجنزب كحاسب كم زي بلو جير ومي أم منقسي تشاينا ناسراكا مليونير كون كي تحاسبي لو كوم تحاسبين دي رخوينكم كيدا أبتو برايفت سكتر وص أبتو وشت أو منقسي ناسراكا مليونيرن بليونيرن كون يتخلنخا زيادة ما قدام يتي ناي بريزنت ناي تشاينا استخدتها بوليسي سا بلشونا كابت هاجر منكو يسأليو بخمي نتوم بلشونا كجبرز رخبهم يقتلهم نيرو ببيت فرد نموت فردو سلازي كندي سبات نتبلشونا مجمر أوروبيين يتأكل على نيرو بتعمي ما تقع عمل أمريكا حرق مصرايو تهاجر ست بلد هاجر جبر خمسة لمس ولا ديكتاتور شكان ها كم زي قبلوا جميرهم وين أتوزع جبر بوليس وسيتنا توزع تشاينا لو من ريازلنا لعلك على التقنيات يفتيروا زلوا أجي ببزحي نبزع تشاينا بزع يوم دزارة بزلوا بلدين بدي عبيز بقسم مخانو نمجنزابو كبيرة مثلاً كله وزع تشاينا زبلوا زلوا نشتي كسمعكم أمزي. In the region, China has deployed scores of naval vessels across East Asian waters in its largest ever maritime show of force as a diplomatic spat with Japan over Taiwan thickens. Though Chinese military drills around Taiwan are nothing new, the timing and the size of the latest exercises may be significant. They come in the wake of comments made by Japanese Prime Minister Sanae Takachi. كم تريوم زلهم تشاينا عبد الكوخيد جزءهم لزمت زلوا سقوم تتاتنا عندنا جابان أو شتاب بوليتيكاناتهم كتواسا نزفتنت مفتوتهم رخيبهم حيال زغنو تدرا قلت مناتهم كقدر جميرة مالو معناته أفضل جزءهم ونسلا زغنة سلزي جابان زتبقى ستكونتات ولا كانت بوليتيكانيا بولكا سبب النتي وسغلان تلو تأتيهم مزلوا وترجن جابان أصبحوا كاسيا زغلي معناته تشاينا سفع داقة سلزغنة أقد أسعدنا جابان دما سلزغنا نسو ني تشاينا دما حجراوي سمعت رالي نمقبار معناته حدث على بوشت أو قد دايكا تنكفاك خلو حجراوي سمعت ويون حجراوي نتن حد نتن يدفتر لذا تشاينا بس جابان تاريخاوي عليتناتهم تقبر زلا كباب بس بتشاينا أقوى نمنقصو دون خبل دما يقبروا لما لو أمريكا تقبر فتناتات كمو زي نتشاينا من مليسو تهزبا أقوى حجر دو كم زبلي قبر له أيردوم نزال مثلا نقول نتشايناويان أقوى حجرهم دويلهم نتزقات ممزول بده مستمنقص بحر نخسر حي قبر ماله لك كم زعبنا عنا نقوم مشيتنا فكره تقاومين دقافين زنبره بهاجرو أبحنت مسمر كم زغل زقبر زلوا زياتهم دمان تشاينا كم عينت مدرخ يفطروا لهم كم زلوا يزنقر سلزي اتكونتات أزيو أجر منا خوني زغي زلوا أو حلفنا نبتم كلي حيل تاد مانسكر. President Vladimir Putin is in India. He landed earlier this evening at Delhi's Palam Airport, and Prime Minister Narendra Modi was there to receive him. كم تري وزر لهم فلاديمير بوتين بأوروبا كنت ألم بينه كتعرفن زي حسبه أب هندي بغيح من تقف أب إيربورت خيدو برايم مينستر هندي ناريندرا مودي تقبلوا خمسة لون أب زركب زدما أبنا بيزنس ركب كجبر مخانيز نقدر زلوا مبزعته سوشيال ميديا هندن تايكب له سميهم إزاي عجن رياز لنا أمونغو هندن بوتين كم زعنا زمدنا ثانك يو دونالد ترامب نهندي كتفراره نراشا كتفراره تقبر زلغا من مليسكا مس قربابتنا كم نعرات قبرنا لغا مس تشاينا زنبرنا صقم نخنفت عقير كانا مس راشا دما زنبرنا شركنات ناي تاريخ اب غزي زحل كوينات تانكو اب غون هند تطويلا زنبرت هاجر حبرت سوفيتن تحرد ما راشا سلازي راشا ناي قدم محزوميا امريكا منغو اتيا كتفوليوم زفتينا
እንትኾነ ክሳብ ሕጂ ተዓወተትሉን ስቲል ህንዲ ሕጂ እውን ዝእመን ኮይና ይስምዓንን እዩ ምክንያቱ ናቱ ረብሓታት ብዋጋ ናይ ካልኦት እውን ከሳለ ዝፍትን ንነፍሱ ከም ሱፐር ፓወር ዝርኢ ከውን እውን ፖቴንሻል ዘለዎ ሃገር እዩ እዚ ጉዕዞ ናይ ቭላድሚር ፑቲን ግን ንዶናልድ ትራምፕ ኳ ብዙሕ ደሰንበደ ይመስለንን ንኤውሮጳውያን ግን ምርዲኡ ኮይንዎም ዘሎ ምክንያቱ ፑቲን በይኑ ክዕሶ በይኑ ንክተርፍ ዘይገበርዎ ይነበሮምን but at the end of the day Putin is a very intelligent person ንኩነታት ኣፀቢቑ ዝፈልጥ እዩ ብዛዕባ ፑቲን ሓንቲ ኣብዚኣ ለንቀነ ዝገበሮ ኢንተርቪው ኣብ ካልኦት መራሕቲ ናይ ዓለማት ዘይትርእዮ ነገር እንተሎ እዚ ኣብ መንጎ ኣብ መንጎ ዶናልድ ትራምፕን ኣብ መንጎ ፑቲንን ዘሎ ፍልልይ ንክትፈልጡ እዚኣ ስሙ Vladimir Putin meets Prime Minister Narendra Modi in New Delhi. The world will be watching very, very closely. Vladimir Putin is undoubtedly one of the most influential politicians of the world whose decisions don't just affect Russia, but numerous nations across the world. He is a very compelling on the world stage. That's right, Anjana. Hello and welcome, Geeta. He's seen it all. Through wars and economic recessions, from disintegration of countries to a changed world order, from Boris Yeltsin to Donald Trump, from Atal Bihari Vajpayee to Manmohan Singh, right his position as a force to reach that. That's the president of the Russian Federation for you. How are you doing? Well, and the Kremlin, where we're working. إذا أبدي كم تري وده لو ما بقدر إنترفيو يوم قريبا نالو أمون هندن راشان أنقذ زلوا تاريخ عمت السار كم زلوا يوم زقلتو أبزي حنت حتى أمون وقتين أجر زلوا زمدنا بخميت قلتو إلهم ناتزار بخلو حنت زار باكسمع. On the whole, we're happy with the economic situation, and what's most important this month, I'm very happy that I'm going to meet, as you have just pointed out, my friend to talk about, because the range of our cooperation with India is very huge, and not since gaining its independence just over the 77 years, which is a very short span in the scale of history, and India has managed. እንታይ ዝብል መሲልኩም ኣብዚኣ ቭላድሚር ፑቲን ካብ ኣብዚ ዘበን ዘሎ መራሕቲ ውሕዳት መራሕቲ ካብነት ፕሬዚደንት ናይ ኤርትራ ብዙሕ ግዜ ክዛረብ ከሎ ኣብ ታሪክ ድሕሪት ማራ እዩ ዝምለስ ምክንያቱ ናይ ታሪክ ፍልጠት ስለ ዘለዎ ናይ ቻይና መራሕኩም እዩ ቭላድሚር ፑቲን ካብ ካልኦት መራሕቲ ፍልይ ዘብሎ እንተሎ ታሪክ ብጣዕሚ እዩ ዝፈልጥ ኩሉ ዘረባናቱ ድማ ኣብ ታሪክ ዝተመርኮሰ እዩ ስለዚ ነገራት በዚ ሕጂ ዘሎ ኩነታት ጥራይ ኣይኮነ ዝርዩ تذكروا تقولكم مستاك كارلسون كزرارب كله راشا بزعب راشا ليش شيء تاريخ كنا نقرأ كايلو أبي مليسوا أبشيح عمد محرت مليسوا مش عنكل تميتن نو مش شيح عمد زنبرة إلو راشا كم يكم زنبرت سلزي تمال ما تيخا كل تميتن 5 مئة عام تاريخ زلك هاجر بزعب راشا كتزارب كلها تاريخ تولد عليك هند ما كميلو هند أجاب بيق تاريخ هاجري مالي 7 شو عمد ناس نترخ يبي لي دزارب عربا عالم جن هندي ancient civilization in China ድማ ኮሚ ስለዚ ከምዚ ስለ ድፈልጥ ንሃገራት እንቋትናተን ተረዲዩ ሽርክነት ዝገብር እዩ ዝበሃል ምናልባት ህንዳውያን ብጣዕሚ እዮም ዝፈትዎ ብርግፅ ዓብ ክብሪ ዘለዎ ከም ትሪእዎ ዘለኹም ብዓብ ክብሪ ተቐቢሎሞ ዓብ ኣዛረባ ርእሲ ኮይኑላ ኣብቲ ህንዲ ኣገይን ንኤውሮፓ ግን ከም ሓደ ዓብ መርድእ ኮይንዎም ኣሎ ኣብ ካልእ ግዜ ብዝበለፀ መንገዲ ከነምፃልኩም ኢና ሕጂ ከም ወትሩ እተን ኣብ መወዳእታ እነቕርበን ሓበሬታታት ድማ ክበኩም እየ let's go here are just pieces of paper. I grew up thinking that our paper dollars are like the holy grail. You want to save this money because it is the most valuable thing there is. As I became older, I started to realize that's not the case. Our paper dollars are just pieces of paper. It's fiat currency, which means it's issued by the government, and the value is دولار زبال ورقات عبيدكم تلكم فرانك تلكم يورو تلكم باوند تلكم ناي كندا دولار تلكم نقفان تلكم بر تلكم it doesn't matter انتاي باتي راي ورقاتيو نزي اكساب زي ترداكم بزعبا ገንዘብ ዘለኩም መረዳታ ኣዝዩ ፀቢብ ይክኸውን ዝኾነ ባጤራ ቤትኩም ዘሎ ወረቀትዩ ንስኻ 8 ሰዓት 9 ሰዓት ደብሪ ሂዝካ ኢኻ ትረኽቦ መንግስቲ ግን ንሽተይ ሶኬት ወይ ንሽተይ ልጭጥ ውቕ ኣቢሉ ንኮምፒውተር ሓንቲ ክሊክ ገይሩ ፕሪንት ዝገብሮ ስለዚ ንስኻ ደኺምካ ትንፋስካ ክሳብ ትወፅእ ተጣፊእካ ትረኽቦ ዘለኻ ወረቐት መንግስቲ ፕሪንት ክገብሮ እዩ ዝውዕል እንታይ ማለት እዚ እቲ ገንዘብ ብኸመይ ይሰርሕ እንታይ እዩ ዕላማ ናቱ እንተፈሊጥካ ጥራይኻ ቁጠባኻ ክትዕቢ ትኽእል እናበሉ እዮም ዘማኽሩ ስለዚ ገንዘብ ክትጥቀመሉ ክትክእል ኣለካ ኢንቨስት ክትገብረሉ ኣሰትስ ፕሪንት ዘይኮኑ ነገራት ክትገዝአሉ ክትክእል ኣለካ ዕብየት ክትመፅእ ከተምፅእ ተደሊኻ ስለዚ ገዛ ፕሪንት ክትገብሮ ይትኽእል ኢኻ ወርቂ ፕሪንት ክትገብሮ ይትኽእል ኢኻ ስቶክስ ፕሪንት ክትገብሮ ይትኽእል ኢኻ ስቶክ ናይ ካምፓኒታት ማለት እዩ ወይ እውን ቢትኮይን ፕሪንት ክትገብሮ ይትኽእል ኢኻ ስለዚ
ገንዘብካ ስኢልካ ባንክ ተቀምጦ ዘለኻ ንሳቶም ፕሪንት እናገበሩ ናይ ምግዛዕ አቅሙ ይቀትልዎ ኣለው ኣስተውዒልካ ክትነብር ፈትን እናበልዮም ዞም ናይ ፋይናንስ ጉሩስ ይሕግዙና ዘለው ኣብ መወዳእታ ድማ ነዚ ተፈሊጥካ ጥራይ ካብ ቁጠባኻ ለውጢ ከተምፅእ ትኽእል ተጠቀምሉ እቲ መድረክ ዘለኹሞ ኩሉ ነገር ድማ ቢትካ ስለ ዘሎ ተጠቀመሉ እዮም ዝብልኩም አገዛዙ የሰላም ስምምነት ያለው እጅ ከሰጡ የፋኖ አካላት ጋር ውይይት አደረጉ የተባሉት ባለስልጣን ተናግሯል። እጅ የሰጡት ሹም ደግሞ 2 ዓመት ተኩል የነበሩበትን ቆይታ ባንዳ ነበርኩ ብለውታል። ጄኔራሉ በበኩላቸው በክልሉ ሰራዊታቸው እየፈጸመ ያለውን ጾታዊ ጥቃት በተመለከተ ተናግሯል። በአማራ ክልል እየተደረጉ ከቀጠሉ ውጊያዎች ጎን ለጎን ማስረሻ ሰጤ መስፍን አባተ ከተባሉ ሰው ጋር ሆነው ለኦህዴድ ብልጽግና እጅ የሰጡበትና ከምዚ ንሪኦ ዘለና ኢትዮጵያ አብይ አሕመድ ሓንቲ ዓባይ ድራማ አቆናጅዩ ከም ዘሎ ለንቀነይ ዝንገር ዘሎ ንሱ ድማ ከም ትሪእዎ ዘለኹም አብይ አሕመድ ምስቶም ፋኖ ዕርቂ ከም ዝገበረ ንወከልቲ ናይ ኢጋድን ናይ ኤውሮጳዊ ሕብረትን ዓዲሙ ኣብ መንጎ ፋኖን መንግስቲ ኣምሓራን ሰላም ከም ዝተፈጠረ በቶም ናይ ፕሮፓጋንዳ ማሽን ናቱ ድማ ነታ ሬድዮ ዝለዓለ ድምፂ ሂብዋ ውይ ከብላ ውዒሉ ኣሎ ወዮዳት ሕብረት አፍሪካ ዝበሃል ተስፋ የብሉ ንብሎ ዝነበርና ኢጋድ ድማ መጋበርያ ናይ ብልጽግና ይንብሎ ዝነበርና ኣብ ቅድሚ ዓይንና ብግልፂ ክትግበር ኢና ያለና ማለት እዩ እጂ እቲ ካልእ እቲ ፅቡቅ ነገር ግን ብዙሓት ሰባት ነዚ ጉዳይ እዚ ብግልፂ ክርድእዎ ምኻሎም እውን ሓደ ካብቲ ዘሕጉስ እዩ ምክንያቱ ኣድየን ፍደዳይ እዚ ንሪኦ ዘለና ኩነታት ኣብ መንጎ መጀመርያ እቲ ተኣልዩ ዘሎ ሰብ ብዙሓት ተወለድቲ ኣምሓራ እዚ ኩነታት እዚ ሓሶት ምዃኑ ብግልፂ ክዛረቡ ጀሚሮም ኣለዉ ምክንያቱ ዝተፈጠረ ዕርቂ ወይ ሰላም ከምዘየለ እዮም ዝነብሩ ዘለዉ ከም ትሪእዎ ዘለኹም ኣብ ብዙሕ ቦታታት መግለፂታት እናውፅኡ ነው እዚ ካልእ መግለፂ ድሓን ኣብዚ እንታይ እዮም ዝብሉ ዘለዉ ፅንሒ ለከረየኩም እየ ነዚያ እናረኣናያ ምስ ፀናሕና ፅንሒ ለከረየኩም እየ ነዚ መጀመርያ እዚ ተፈጢሩ ዘሎ ሰላም ተወለድቲ ናይ ኣምሓራ እቲ ድፍርም ዘሎ ሰብ ካብቲ መርሕነት ናይ ፋኖ ተሰዊጉ ዝነበረ ሰብ ምዃኑን ብቅድሚ ሕጂ እውን ብሕማቅ ዝኽሰስ ዝነበረ ሰብ እምበር ንፋኖ ዝውክል ከም ዘይኮነ ሓደ ክረአ ከሎ ካልኣይ ድማ ኣብይ ኣሕመድ ክንዲ ምንታይ ንነገራት ፈይግ ገይሩ ክፍትን ከም ዝኽእል ነገራት ይርአ ኣሎ ካልእ እዚ ኣብዚ ቅድሚት ኣምፂልኩም ፀናሕኩ እንታይ ዝብል ሓበሬታ ከዘርጊሖም ኣሎ መስለኩም ገለ ካብቶም ፕሮፓጋንዲስት ናቱ ሓደ መግለፂ ወፂኡ ከም ዘሎን ኣብይ ኣሕመድ ቅድሚ ሕጂ ተራእዮም ዘይፍልጡ ወታደራትን ኮማንዶን የሰልጥን ኣሎ ንመን ነትዮም ፋኖ ሸነ ንካልኦት ኢድኩም ተደሂብኩም ሰላም ተደይጌርኩም ኮፕ 27 ዝበሃል እዚ ናይ ክሊማ ኮፕ 32 ዝበሃል ድሕሪ ዓመትን መንፍቅን ዲ ዋላ ድሕሪ 2 ዓመት ዝግበር ኣብ 27 ዝግበር ንሱ ክግበር ከሎ ኣብ ኢትዮጵያ ጠቅላላ ሰላም ክህሉ የብሉ ጠቅላላ ኩናት ክህሉ የብሉን ዝብል ሓያል መጠንቀቅታ ተዋሂብዎ ስለ ዘሎ እንተዘየለት ኮፕ ዝበሃል ዘሎ ከኣሊዎት እቲ ኮንፈረንስ ካብኡ ከኣሊዎ ምዃኖም ነጊሮሞ ስለ ዘለው መንግስቲ ዓቢ ብደገፍ ናይ ኢማራትን ናይ ካልኦት ሓይልታትን ሓያል ኮማንዶ የሰልጥን ከም ዘሎን ከምኡ የለን ፈቐራ እንታይ መዓት ይወደ ክንደይ ግዜ እዮም ዝፍክሩ እዞም ሰባት እዚኣቶም ኣነ ግርም ዝብለኒ ገለ ፅሑፍ ይፅሒፍ ዘሎ ስለዚ ቀልጢፍኩም ኢድኩም ክትቡ ክትክእሉ ኣለኩም ቀልጢፍኩም ኣብኡ ምስቲ መንግስቲ ክትዘራረቡ ኣለኩም ኤርጀንት ዋርኒንግ ቱ ኦል ኣርምድ ግሩፕስ ኦፐሬቲንግ ኢንሳይድ ኢትዮጵያ ከምኡ የለን ተሃዲድ እዩ ግን ኣብ ባይታ እዚ ኩነታት እዚ በዓል ኢንጂነር ይልቃል እንታይ ይብልዎ ኣለዎ ስሙ እንግዲህ ኤርትራን መንግስትና ፕሬዚዳንት ኢሳያስን ስናነሳ እንደው በልዩ ሁኔታ አሁን ከአማራ ህዝብ ጋር ባላቸው ግንኙነት በወቅቱና በጊዜው ምንድነው ይጠቅማል ብለን ስላሰብን ሆን ብለን የምንመዘው አጀንዳ የሚመስላቸው አሉ ግን እነዚህን ሁለት ድርጅቶች በተመለከተ እሳቸው ሁልጊዜ መጫወቻ ናቸው ጥቅም የላቸውም ህዝባቸውን የሚወክሉ አይደለም እያሉ የአፍሪካ ህብረትንም ሆነ ኢጋድን የማይረቡ ድርጅቶች እየሆኑ እንደመጡና የራሳቸው ነፃነትና ለዋላዊነት የሌላቸው መጫወቻ እንደሆኑ ደጋግመው ይናገሩ ነበር እና የፕሬዝዳንትን ኢሳያስን ትክክለኛነት በሚያሳይ ሁኔታ አንድ ግለሰብን ከመንግስት ጋር አስታረቅን ብለው ፎቶ ሲነሱ እዛ ውስጥ ስታያቸው እነዚህ ድርጅቶች ሁሉ ፕሬዝዳንት ኢሳያስ የሚወርፏቸው ነገር ትክክል መሆኑን ኤግዛክትሊ እንታይ ዝብሉ ዘለው ቅድሚ ሕጂ ፕሬዝዳንት ኢሳያስ ኢጋድ ይኹን ሕብረት ኣፍሪካ ትርጉም ዘለዎም ስነ ዘይብሎም ኣኽላባት እዮም ውሕ ክብሉ ክእሉ ግን ክነኽሱ ዘይክእሉን ከድምዑ ዘይክእሉ ምዃኖም ተደጋጋሚ ቀደም እኳ ይፀርፎም ተነበረ ኣብዚ ቀረባ ግን ክመሓየሹ ጥራይ እዩ ምክሪ ዝህብ ወይ እውን ካብቲ ዘለዎ ኩነታት ወፂኡ ብቅዓት ዘለዎ ትካላት ንክኸውን ከም ዝሓትት እዩ ዝነግር ንሱ ዝብሎ ዝነበረ ኩሉ እቲ ዘረባ ሓቂ ምዃኑ ንሪኦ ኣለና ምክንያቱ እዚ ድራማ እዚ ዝረአ ዘሎ እዮም ዝብሉ ዘለዉ ኣብዚ ወላ ሓንቲ ነገር የለን ሓደ ግለሰብ ካብ ፋኖ ተሰጎገ
ምስ መንግስቲ ዝኣክል ዝፈራረም ዘሎ ሕብረት ኣፍሪካን ኢጋድን ክልቲኦም ተሳቲፎም ሕብረት ኣፍሪካ ድማ ኣብቲ ዌብሳይት ናቱ ኣብቲ ትዊተር ኣካውንት ናቱ ኤክስ ኣካውንት ናቱ ናይ ብሓቂ ሰላም ኣብ መንጎ እዚኦም ወገናት ብምግባሩ ሕጉሳት ኢና ኢሉ መግለፂ ውፅኡ ኣብይ ኣሕመድ ንጎምሸትን ኤርትራ ክወርር የን ዝብል ዘሎ ዝኾንን መግለፂ ዘየውፅአ ሕብረት ኣፍሪካ ወይ እውን ኢጋድ ነዚ ጉዳይ እዚ ሓደ ሰብ ካብ ፋኖ ዝወፀ ከይዱ ዝፍፅሞ ዘሎ ኩነታት መግለፂታት ከውፅኣሉ ተራእዩ እንታይ ዘርእየካ እዚ ድማ እቲ ሕብረት ኣፍሪካ ዝበሃል ክንዲ ምንታይ ዝተረመሰ ትካል ምዃኑ ኢጋድ እኳ ብቀደም እውን በዓላቶም ናይ ኣቢ መንኮራኩር እዮም ዝውርዎ ዘለዎ እቲ ሕብረት ኣፍሪካ እንካውን ኣቡ ቁርብ ክለይ ጥዕና ዘለዎ ትካል ክኸውን ፅበዮ ግን ፋኖ እዚ ጉዳይ እዚ ድራማ እዮም ዝሰርሑ ዘለዎ እምበር ዝተገበረ ነገር ከምዘየለን ሌትስ ቢ ሲሪየስ በዚ ጉዳይ እዚ ዝውዳእ ኩናት የለ በዚ ናይ ሓደ ግለሰብ ዝፍፅሞ ዘሎ ዝውዳእ ቃልሲ ናይ ህዝቢ ኣምሓራ ከምዘየለ ደጊሞም ደጋጊሞም ገሊፆም ኣለው ስለዚ እንታይ ዘርእየካ እቲ ኩነታት ካብ ግዜ ናብ ግዜ ናበይ ይኸይድ ከም ዘሎ ጥራይ ዝግለጽ ዘሎ ሲያገኙ ምቹ ሁኔታ ስለተፈ ኣብቲ ኩነታት ድማ ንኤርትራ መጋበርያ ናይ ኤርትራን ገለን ክኸውን ካይደልን የና በላይ ዝገልጽ ኩነታት ናይ ኢትዮጵያ ግን ነዚ ይመስል ወቅታዊ ሁኔታ አቶ ኤፍሬም አንተም አንስታችሁታል የፖለቲካ ሰዎች አንድ የሚሉት ነገር አለ ፖሊ ክራይሲስ የሚሉት ነገር አለ ፖሊ ክራይሲስ ማለት እንግዲህ ዘርፈ ብዙ ችግር ማለት ነው በአንድ ሰማይ ስር ባለ መሬት ላይ ብዙ ችግሮች አንድ ጊዜ ሲጎርፉ እነዚህ ችግሮች ደግሞ ሲመጋገቡ የሚፈጠር ኮምፕሊኬሽን ማለት ነው ፖሊ ክራይሲስ ማለት ናው አቶ ኤፍሬም የተቃቀሰው ኢኮኖሚው የጸጥታው ሙሉ በሙሉ በአንድ ጊዜ ነው የሚፈጠሩት ሳይመልቲኔስሊ አንድ ላይ ይፈጠሩና ኮምፕሊኬሽን ይፈጥራሉ ይሄን ኮምፕሌክስ የሆነ ችግር ደግሞ የሚረዳ መሪ የለም ራሱም ፈጣሪ ነው ሲጎር እንታይ ዝብል ዘሎ ኩነታት ናይ ኢትዮጵያ ፖሊ ክራይሲስ ኢና ኢልና ክንገልጾ ንኽእል ይብላሉ ፖሊ ክራይሲስ ማለት ድማ ኩሉ መዳያዊ ቅልውላው ማለት እዩ እንታይ ማለት እዚ ኣብ ሓደ ሃገር ፖለቲካዊ ቅልውላው ክህሉ ይኽእል ወይ ናይ ጸጥታዊ ቅልውላው ክህሉ ይኽእል ወይ ቁጠባዊ ቅልውላው ክህሉ ይኽእል ወይ ማሕበረሰባዊ ናይ ሶሻል አንሬስት እውን ክህሉ ይኽእል ኣብ ኢትዮጵያ ኩሉ ዓይነት እዩ ናይ ጥዕና ቅልውላው ክህሉ ይኽእል ኩሉ ይዘሎ ናይ ጥዕና ቅልውላው ኣሎ ናይ ፖለቲካ ቅልውላው ኣሎ ናይ ጸጥታ ቅልውላው ኣሎ ናይ ቁጠባ ቅልውላው ኣሎ ኩሉ ዓይነት ቅልውላዊ ኣብ ኢትዮጵያ ኣብ ትሕቲ መርሕነት ናይ አብይ ኣሕመድ ዘሎ ኤትኒካዊ ኤቭሪቲንግ ኩሉ ዓይነት ፋክተር ኣብ ዓለም ዘሎ ቅልውላው ትብሎ ኣሎ ስለዚ ኣብ ከምዚ ዓይነት ኩነታት ንሓደ ነገር ክትሕዊ ኢልካ ተበጊስካ እውን ክትሕዊ ኣይትኽእልኒ ምክንያቱ ኩሉ ዓይነት ፀገም ስለ ዘሎ ኩላቶም ድማ ንዓበይ እዮም ዝኸዱ ዘሎ ንዓበይ ክኸዱ ከለዉ ድማ ካልኦት ነገራት ድማ ኣብ ውሽጦም ይፍጠሩ ማለት እዩ ንኣብነት ኣብ ፋኖ ክዝረብ ከሎ ወላ እኳ ዓበይቲ ናይ ፋኖ ሓይልታት ኣለዉ ንኣሽቲ ሓይልታት ድማ ይቆሙ ኣለዉ እቶም ንኣሽቲ ድማ ክሳብ ኣብ ሓደ ጥርናፈ ዘይኣተው ፀገም ይክኸውን ካልኦት ድማ ኣብ ሸነ ኣብ ኦሮምያ ብዙሓት ዕጡቃት ጉጅለ ከም ዘለዎ እዩ ዝንገር ኣብ ካልኦት ደቡብ ዝበሃል ዲ ወላ ምዕራብ ዝበሃል እውን ከምኡ መዓት እዮም ዘለዉ ኣብ ትግራይ ንኣብነት እዚ ሓይሊ ሓራ መሬቱ ገለት ዝብልዎ ዘለዉ ፅኒሕ ኢሉ ድማ ሓደ ክመፅእ ክእል ይኸውን ይነበነው ስለዚ እንታይ ዘርእየካ እቲ ቀውሲ ኣብ ተዓዲ ዘሎ ብትክክል ዝርድኦን ክፈትሖ ዝኽእል ስጉምቲ ዝወስድ መንግስቲ እውን ስለዘየለ እቲ ሽግር ካብ ግዜ ናብ ግዜ እናኸፍአን እናተበላሸወን ዝኸይድ ዘሎ እዩ ንዘላታ ተወሰኸታ ድማ እዚ ከደቡብ አፍሪካ ቀጥታ በነበረው ስብሰባ ላይ እዚህ G20 ሰሚት ላይ እዛ የነበረችው ሪፖርተር ይሄንን ማፕ መጠቀሟን ተመልክቻለሁና በወጭ ያላቸው ሀገራት ከዕዳ ነፃ የሆኑ ሀገራት ናቸው በነገራችን ላይ በነጭ ምልክት የምትመለከቷቸው ሪሌቲቭሊ ማለት ነው ሙሉ ለሙሉ ከዕዳ ነፃ የሆነ ሀገር በዓለም ላይ ያለ ብሎ ለመናገር ብዙ አዳጋች ነው የሚሆነው ግን በተወሰነ መንገድ የዕዳ ጫና የሌለባቸውን ሀገራት የሚያሳይ ነው ነጩ እንደምትመለከቱት በደቡብ አፍሪካ ያሉ ሀገራት ሰሜን ምዕራብ ላይ ያሉት ሀገራት በብዛት ከዚህ ከዴታ መክፈል አይችሉ ሌሎቹ ከምትሪ ወደ ሎም ዛ ቻርት እዚያ ኣብ ዝቐረባ ብዶቸ ቬለ ወፅያ ዝነበረት እያ እቲ ኣርእሲ ሂቦሞ ዝነበሩ ዴት ክራይሲስ ወይ እውን ናይ ኣፍሪካ ናይ ዕዳ ዝዓበየ ሽግር ዘለዎን ሃገራት እየን ዝበሃላ ዘለዋ ስለዚ እቲ ሕብርታት ትሪእዎ ዘለኹም እቲ ፃዕዳ ዓብይ ዘጨንቕ ዕዳ ዘይብለን ሃገራት ዕዳ ዘይብላ ሃገር የላን ግን ዘጨንቕ ደረጃ ዕዳ ዘይብለን ሃገራት እተን ብጫ ዝኾና ሃይ ሪስክ ዘለዋ
እተን ቅይሕ ዝበለ ነገር ዘለወን ከም ሶማልያ ድማ ዴት ዲስትረስ ናይ ዕዳ ስትረስ ዘለወን እታ ከም ኢትዮጵያ ሕብሪ ዘለወን ግን ዲፎልትድ ዕዳን ክኸፍላ ዘይከኣላ ኣብ ጥፍኣት ገፀን ከይደን ዘለዋ ሃገራት እየን ስለዚ ኣብ ኣፍሪካ ኢትዮጵያ ዛምቢያ ብኔው ድማ I don't know ኒጀር ድያ ወላ ኒጀርያ መስለኒ ወላ ማልድያ ሓንቲ ካባተን ድማ ዓብይ ደረጃ ናይ ዲፎልት ኮይነን ዘለዋ ጋና እውን ከምኡ ማለት እዩ ስለዚ እንታይ ዘርእየካ ዘሎ ኤርትራ ድማ ምስተን ዕዳ ዘይብለን ወይ እውን ናይ ዕዳ ክራይሲስ ዘይብለን ሃገራት እያ ተረቂሓ ዘላ ብዝኾነ ይኹን ምክንያት ናይ ኤርትራ ሓበሬታ ይብልና ባህልትዮም ግን ኢደ ዝማትር እቲ ኮይኑ በቲ ናይ ኢትዮጵያ ይትቀንዳ ኣጀንዳ ኢትዮጵያ ዕዳ ክሳብ አንቀራ ዘለዋ ሃገር ምዃና እያ ትንገር ዘላ እቲ ጉዳይ ድማ እዚ እውን ካልእ እዩ ስለዚ ኣነ ቁጠባ ብለኩም ፀነ እቲ ናይ መንግስቲ ደረጃ ዕዳ ድማ ካልእ ማእዝን ካልእ ብድሁ ኣብ ልዕሊኡ እናወሰቐሉ እዩ ዝኸይድ ዘሎ ሽዑ ናይ መወዳእታ ናይ ኣምሓራ በዚያ ጌርና ንሰግራይና ነው መሳይ አጠቃላይ በኢትዮጵያ ያለው ሁኔታ ብዙ የተለየ ነገር የለም ግን የተለየ ነገር የሚያደርገው ችግሩ ውስጥ ሲሄድ ከቆየ በኋላ እና መጪውን ነገር የኢትዮጵያ ሁኔታ ሁሉም እንደሚያውቀው ኢትዮጵያ ትልቅ ሀገር ነው ትልቅ የመንግስትነት ታሪክ ያለውና የረጋ ህዝብ የሆነ ለቀጠና ሁሉ አንከር የሆነና የምንገኝበትም አካባቢ በብዙ መንገድ የኢትዮጵያ ሰላምና መረጋጋት ኢንጂነር ይልቃል ኣብዚ ኣገዳሲ ዘረባላቶ ፋኖ ኣብዚ ዋን እዚ ኣብ ከመይ ደረጃ በፅሕሎ ናበይ ገፁ ይኸትብል እያ ስምዕዋ አጠቃላይ የዓለምን ሁሉ ሰላም የሚያናጋ ነገር ስለሆነ ይሄ ነገር ካብይ በኋላ የሚሆነው ነገር መልክ ባለው ሁኔታ እንዲሄድ ሁሉም አሁን መሸሸግ በማይቻል ሁኔታ መናገር መጀመራቸውንና ለዛ ዝግጅት ያደረጉ ያሉበት ሁኔታ ይመስለኛል ለዚህም ደግሞ አንዳንድ የሚመስሉ ስዕል የሚሰጡ ነገሮች መጪውን ጊዜ መልክ ያለውና የተረጋጋ ሊያደርጉ የሚችሉ አይነት ሐሳቦች እንታይ ዝብል ዘሎ ኢትዮጵያ ነፍተወን ጽላዮ ኣዝያ ገዳስ ሃገር እዩ ብዙሕ ህዝቢ ዘለዎ እዩ ኣሜሪካ ድማ አንከር ስቴት ዝነበረ ኣብ ቀርን ኣፍሪካ ድማ ዘይናዓቅ ጥራ ዘለዎ ሃገር እያ ስለዚ ቡ ዓይነ ስለ ዝርእይዎ ኤውሮፓ ይኹን ጃፓን ይኹን ቻይና ይኹን ኣሜሪካ ይኹን በዛ ዓይነ ስለ ዝርእይዎ ናይ ኢትዮጵያ ጉዳይ ከሻቅሎም ናይ ግድን እዩ ስለዚ አብይ አሕመድ ኣብዚ ዋን እዚ ኢትዮጵያ ተቆጻጺሩ ርግእቲ ሃገር ርግኣት ናይቲ ዞባ ከውሕዝ ዝኽእል መራሒ ከም ዘይኮነ ተረዲዎም ኣሎ ብግምጣሉ ንኣቢ ብኸመይ መንገዲ ከተሰጋግሮ ትኽእል ካብ ኣቢ ንኔው ምስ መን ክትማኻር ትኽእል ዝብል ዘረባ ድማ ኣብቲ ስታብሊሽመንት ይዝረብ ከም ዘሎን ወይ እውን እቲ ሚድያታት ሜይንስትሪም ሚድያ ነቶም ካልኦት ሓይልታት እውን ኣቓልቦ ክብ ጀሚሩ ኣሎ ስለዚ ንኣብነት ኣብቲ ከባቢ ዘለው ኢትዮጵያ ኣላ ኣብ ከባቢ የመን ኣሎ ሱዳን ኤርትራ ጅቡቲ ሶማልያ ደቡብ ሱዳን ኬንያ አለው አብይ አሕመድ ምዞም ኩሎም ግርባብ ትሽግር አለው ምናልባት ምስ ኬንያ ድሓን ምስ ካልኦት ኩሎም ሽግር አለው እቶም ንሕና ግን ኣብነት ንፋኖ እዩ ዝነግር ፋኖ ምስ ኤርትራ ፅቡቅ ዝምድና ኣለና ምስ ትግራይ ፀገምና ክንፈጥር ኣለና ምስ ሱዳን ፅቡቅ ነገር ዝምድና እዩ ዘለና ካብ ሓሊፍካ ድማ ውሽጢ ኢትዮጵያ እውን ምስ ኦሮሞ እውን ሽግርና ክንፈጥር ኣለና ስለዚ ኣብ ኢትዮጵያ ተቐባልነት ረኺብና ወይ እውን በቲ ካልኦት ምዕራባውያን ሃገራት ተቐባልነት ክትረክብ ትኾይንካ እዚ ዚሮ ሳም ጌም ኣነ ደምሲሳ ኣነ ጥራይ ሓያል ኮይነ ንኩሎም ክፀቕጦም የደ ይኮነ ምስ ካልኦት ክትረዳዳእ ክትክእል ኣለካ ብግምጣሉ ኣቢ ኣብቲ ከባቢ ናይ ምርድዳእ መንፈሱ እናደኸመ ይኸይ ስለ ዘሎ ነቲ ቦታ ናቱ ንክንትኮ ብወታደራዊ ዓቕሚ ጥራይ ዘይኮነ ምክንያቱ ብወታደራዊ ግዜ ክወስድ እዩ ብዙሕ ሞት ከስዕብ እዩ ብፖለቲካዊ መንገዲ እውን ማዕርማዕር እዩ ክጉየ ከም ዘለዎን እቲ ዘጋርዲያን ወይ እውን ቢቢሲ ዝፅሕፍዎ ዘለዎ እውን ነቲ ናትና ቃልሲ ነቲ ናትና ካይዳ ከም ኣልተርናቲቭ ንኽርእይዎ ወይ እውን ኣብቲ ፖለቲካዊ ዲቤት ዓበይቲ ናይ ስልጣን ምስግጋር እውን ብዛዕባና ንክዝረብ ኣገዳሲ ስለ ዝኾነ ኢና በለይ ዝገልፅ እዚ ከምዚ ኢሉ እናሃለዎ ከሎ ድማ ንቐፅል ናብ ትግራይ ገፅና ታጣቂዎች የክልሉ አስተዳደር ህንፃ ላይ ከበባ መፈጸማቸው ተነገረ። ታጣቂዎቹ ከበባውን የፈጸሙት የደሞዝ ክፍያ ዘገየብን በሚል ቅሬታ እንደሆነም ተነግሯል። ተጨማሪ ያለን ኣብ ትግራይ ዘጋጥም ዘሎ ኩነታት ድማ ንቐፅል ከተማ መቀለ ብንጉ አባላት ሓይልታት ጸጥታ ትግራይ መሃያ ደንጉና ብዝብል ቅሬታ ምስዑትቆም ንህንፃ ግዜያዊ ምሕዳር ትግራይ ከቢቦም መርፊዶም እቶም ብዙሕ ማስታት 71 ዝኾኑ አባላት ኣርሚ 31 ትማል ረቡዕ ምሸት ካብ ከባቢ ኣራጉራ እንደርታ ከም ዝተበገሱ ዝተረኽበ ሓበሬታ ይረድእ ብዘይካዚ ኣብ ሰዓታት ድሕሪ ቀትሪ እውን ኣብ ሓወልቲ ሰማዕታት ኖትኩ ተሰሚዑ ነይሩ ብሓፈሻ ኣብ መቀለ ሎሚ እንታይ ጋጢሙ ሪፖርተር ቢቢሲ ግርማይ ገብሩ ጸብጻብ ጸጥታ ትግራይ ሎሚ ንጉሆ ካብ ከባቢ ኣራጉረ ናብ ከተማ
ምሕዳር ትግራይ ጀነራል ታደሰ ወረደ ብዕጡቃት ሓይልታት ትግራይ ተኻይደሎም ካብ ሰራዊት ትግራይ ኣርሚ 31 ክልተ ክፍላት ሰራዊት ንርእሰ ከተማ ትግራይ ከተማ መቐለ ዒላማ ዝገበረ ምከበባም ከም ዘካይዳ እዩ ተገሊጹ ዘሎም እቲ ሰራዊት ካብ ቀላቕል እንደርታ ዶባ ትግራይን ዓፋርን ትማል ረቡዕ ዓማስዩ ናብቲ ናይ ቀደም ሰሜን እዚ ቀጽሪ ከኣቱ ብምግባር አንጊሁ ናብ ውሽጢ ከተማ መቐለም ምስ ሙሉእ ዕጥቁ ኣትዮም ብመሰረት ናብ ቤት ጽሕፈት ፕሬዚደንት ትግራይ ጀነራል ታደሰ ወረደ ብምኻድ ድማም ብመስርዕ ንዙርያ ምላሽ ደጀን እቶም ዕጡቃት ሕወሓት ድሽቃታት ላውንቸርን ሲናፐርን ተፈንጀርትን ሒዞም ከቢቦምዎ ኣርፊዶም ምክንያት እቲ ክባ ፕሬዚደንት ድማም መንቀሊኡ ወሰኽ መሃያን ዝተኣተወ ቃል ጥቕማ ጥቕምን ኣይተኸብረን ብዝብል ምዃኑ እኳ ዝገልጹ እንትኾኖም እቶም ዕጡቃት ከበድትን ቀለልትን ኣፅዋራ ተዓጢቖም ንሓደ መግለፂ ብሄራዊ ክብርን ላዕላውነትን ዝኾነ ፕሬዚደንት ቤት ጽሕፈቱ ክኸቢቦም ካብ ናብን ዙርያ መንገድታት ድማም ምንቅስቃስ ሰብን ተሽከርከርትን ዓፅዮም ካልእ ዝተሓንገጥዎ ፖለቲካዊ ትርጉም ክህሉ ከም ዝኽእል ይግለጽ ኣሎ ኣብ ሰዓታት ንግሆ ሓላፊ ርክብ ህዝቢ ውድብ ሳወት አቶ ብርሃነ ጽባሃም ደጀን ቢሮ በቶም ካብ አርሚ 31 መጽዮም ዝባሉም ልዕሊ 100 ዝኾኑ ዕጡቃት ተኸቢበሎ ኢሎም መንቀል ምኽንያት ናይ ክልተ ወርሒ ከም ንሪኦ ዘለና ጉዳይ ፖለቲካውን ጸጥታውን ኩነታት ናይ ትግራይ ካብ ግዜ ናብ ግዜ እና እንቆልቆለ ይኸይድ ከም ዘለዎን እዚ ሕጂ ዝረአ ዘሎ ድማ ናብ ካልእ መንገዲ እውን ክኸይድ ዝኽእል ምዃኑን ብዙሕ ዓይነት ትንተና ዝወሃቦ ዘሎ እዩ በቲ ሓደ ወገን ታደሰ ወረደ ዕልዋ ንምግባር ፈተነ ይካየድ ኣሎ ክብሉ ከለዉ ካልኦት ኩሉ ዓይነት ትንተና እዮም ዝብዎ ዘለው እቲ ኩነታት ንሪኦ ዘለና ግን መበል ካልኣይ ሳልሳይ ግዜ እዩ ዘጋጥም ዘሎ እዚ ናይ ሴኪሪቲ ፕሮብለም እቲ ሕቶ ድማ በዚ መንገዲ ትግራይ ናበይ ገፃ ክትከይድ ትኽእል ዝፍለጥ ኣይኮነን I think እቲ ሓደ ነገር ንጹር ኣሎ ናይ ባጀት ሕፅረታት ድሮ ኣብይ ኣሕመድ ተፈላለየ ዓይነት እፅዋ ክገብር ከም ዝቐነየን ልዕሊኡ ድማ ኣብ ውሽጢ ኣብ ፖለቲካ ናይ ትግራይ ቀውስን ዕግርግርን ክግበር ከም ኣጀንዳ ንነዊሕ እዋን ክሰርሓሉ ዝፀንሐ ምዃኑ ይዝከር ስለዚ ክንዲ ምንታይ ናቱ ተሳትፎ ይህልዎ ክንዲ ምንታይ ናቱ ድፊት ይህልዎ ብግምታሉ እቲ ህወሓት ዝበሃል ወይ እውን ሰራዊት ናይ ትግራይ እውን እቲ ኣካይዳ ኣብ ትግራይ ዝግበር ዘሎ ብፍላይ ብመንገዲ ታደሰ ወረደ መጋበርያ ናይቲ ኣብ 4 ኪሎ ዘሎ መንግስቲ ኮይኑ ዘካይዶ ዘሎ ካብኡ ዝተበገሰ ክኸውን እውን ከም ዝኽእል ግምታት ዝህቡ ንሪኦም ኣለና እቲ ዘረባ ግን ብዙሕ ትንተና ዝወሃቦ ዘሎ ኣብ መወዳእታ ብኸመይ መንገዲ መወዳእታ ይረክብ ኸውን ንግዜ ንገድፎ ኮይኑ ገለ ካብቲ ዝወሃብ ዘሎ ትንተናታት ክንርኢ ክንፍትን ሓደ ካብቲ ዝብልዎ ዘሎ መቸም ዜርካ ናብ ኤርትራ ንምልጋብ ወልፊ ዘለዎም ሰባት ዝብልዎ ዘሎ ስምዑ መልክ እንዲኖረው ተደርጎ የጽምዶ አይነት መልክ እንዲኖረው ተደርጎ የህዳር ጽዮን ጽምዶ የሚል ስም ኖሮት እንዲከበር ታስቦ የነበረው በዓል በጀነራል ታደሰ እንዲቀር ተደረገ ማለት ነው። ይህ ጉዳይ በርካታዎች እንዲቀየሙ ምክንያት ሆነ። እንግዲህ በአስመራ በኩል ያሉት ባለስልጣናት ተቀየሙ በህወሓት ውስጥና እነዚህ ፖለቲኮ ሚሊተሪ በዚህ ጽምዶ ላይ የሚንቀሳቀሱ የትግራይ የፖለቲኮ ሚሊተሪ አመራሮች ደስተኛ እንዳልሆኑ በተለያየ መንገድ ገለጹ። ግን ያው ጀነራል ታደሰ የወሰኑት ውሳኔ ያው ተግባራዊ ሆነ። ያ መሆን የለበትም በሚል እንደዛ እንዲወሰን ተደረገ። ከዛ በኋላ እንግዲህ በዓሉ ከተደረገ በኋላ እንታዮም ዝብሉ ዘለዎ ኣብዚ ገለ ካብቶም ንብዛዕባ እዚ ጉዳይ ብዙሕ ዝዛረብ ዘሎ እዚ እንታይ ዝብል ዘሎ ኣብቲ ጉዳይ እቲ ምስቲ ሕዳር ጽዮን ዝነበረ ወዲ ዓመት ምስ ጽምዶ ተሓሒዝካ ዝኾነ ይኹን በዓል ንክግበር ሓሳብ ከም ዝነበረ እዚ ድማ ኣብ መንጎ ኤርትራን ኣብ መንጎ ህዝቢ ኤርትራን ህዝቢ ትግራይን ምስ ሕዳር ጽዮን ዝኾነ ነገር ክገብሩ መደብ ከም ዝነበረን ታደሰ ወረደ ድማ ከም ዝነፀጎን ከም ዘይግበር ከም ዝገበረን እቶም ወታደራውያን ሓለፍቲ ድማ በዚ ነገር እዚ ሕጉሳት ከም ዘይነበሩ እዩ ዝገልጽ ዘሎ ናው we all know ኣብ ብዙሕ ግዜ ነዚ ነገራት እዚ ናብ ድራማ ንምስጋር ምስ ኤርትራ ፀቃጊዕካ ምዝራብ ሓደ ኣካል ናይቲ ፖለቲካ ናይ ኢትዮጵያ ብፍላይ ምስ ወገን ብልፅግና ዘለዉ ኩላቶም ዋላ እውን ካልእ ምዚ ለንቀነ ነቲ ናይ ኣሜሪካ ሓላፊ ጻድቃን ረኺብዎ ነይሩ ምስ መኒኻ ትብሎ ኮይኑ ረኺብዎ ኣብ ዝነበረሉ ብዛዕባ ኤርትራ ዘሎን ዘየለን ከም ዝተዛረበ ጻድቃንን ጌታቸው ረዳን ምስ ናይ ኣፍሪኮም ሓላፊ ተራኺቦም ላብ ዝነበሩ ብዛዕባ ኤርትራ ዘሎን ዘየለን ፕሮፓጋንዳን ሓሶትን ዘረባ ይመልእዎ ከም ዝነበሩ ዝገልጽ ሓደ ቪድዮ ነይሩ ከባኩሜ እዚ እንታይ ዘርእየካ ኩሉ ነገር ኣብ ኢትዮጵያ ዘጋጥም ነገር እንታይ ክትገብሮ ኣለካ ጠምዚዝካ ጠማዚዝካ
ናብ ኤርትራ ገጽካ ከተላግቦ ክትክላለ ካብ ዝስምዑ ዝበልዎ ባዕሎም ዝብልዎ ዘለዉ ኣሜሪካ ማርኮ ሩቢዮ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ብቴሌፎን ከም ዝተዘራረቡ ሚኒስትር ጉዳያት ወፃኢ ኣሜሪካ ኣፍሊጦም። ኣማኻሪ ጉዳያት ምብራቅ ኣፍሪቃን ቀዳማይ ሚኒስትር አብይ አሕመድ ዝኾኑ አቶ ጌታቸው ረዳን ጀነራል ጻድቃን ገብረትንሳኤን ምስ አዛዚ ሰራዊት ኣሜሪካ እዚ ኣፍሪቃ ጀነራል አንደርሰን ኣብ እዋናዊ ኩነታት ድማ ከም ዘተይ ተሰሚዑ ኣሎ። ሻዕብያ ኩናት ኣብ ትግራይ ንክኸውን ንህወሓት ተጠቂሙ ይንቀሳቀስ ኣሎ ክብሎም ጥንክር ዝበለ ክሲ ነቲ ጀነራል ኣቅሪቦሙሉ ተባሂሎም። ምክትል ወሃቢ ቃል ሚኒስትር ጉዳያት ወፃኢ ኣሜሪካ ቶሚ ፔፕጎት ኣብ ዘውፅኦ መግለፂ ዘተክልቲኦም ሰበስልጣናት ማለት እውን ሚኒስተር ማርኮ ሩቢዮን ቀዳማይ ሚኒስትር አብይን ኣብ ዞባዊ ምርግጋዕን ኣብ ቀረና ኣፍሪካ ነባሪ ሰላም ንምናጽ ክሕግዙ ዝኽእሉ ጉዳያትን ዘተኮረ ከም ዝኾነ ሓቢሮሎም። ብመሰረት ፀብጻብ ሚኒስትር ጉዳያት ወፃኢ ኣሜሪካ ኣብቲ ዝርብ ክልቲኦም ወገናት ኣሜሪካን ኢትዮጵያን ኣብ ዞባ ሰላምን ምርግጋዕን ንምፍጣር ዘለዎ ናይ ሓባ እዚ እቲ ሪፖርት ቦገን እቲ ናይ ንዓቢ ከተባብዑ ዝፍትኑ ተጋሩ ዘውፅዎ ዘለው እዩ። እንታይ ዘርእየካ ማርኮ ሩቢዮ ነዚ ንኣብይ ኣሕመድ ከም ዘጠንቀቆ እዩ። እቲ ጀነራል ድማ ኣብ ውሽጢ ኢትዮጵያ ዘሎ ኩነታት ዝያዳ ንክርአ እዩ ኣብኡ መፂኡ ነይሩ ነቲ ዞባ ብኸመይ ከነመሓድሮ ንኽእል ኣብ ጉዳይ ሶማል ድማ ቀንዲ ኣተኩሮናትና ሶማል ስለዝኾነ ብሓደ ክንሰርሕ ኢሉ ይኸይዱ ነይሩ። ይግዳስ ናብ ኤርትራ ገጾም ክፅግዕዎ ይፍትኑ ከም ዘለዎ ኢና ንርኢ ዘለና። ኩሉ እቲ ንሪኦ ዘለና ናይ ሴኪሪቲ ፕሮብለም ኣብ ኢትዮጵያ ዘሎ ምስ ኤርትራ ኣላጊብካ ንኤርትራ ምውንጃል ሓደ ባህሊ ናይቲ ልሙድ ባህሊ ኣብቲ ዓዲ ኣብቲ ፖለቲካዊ ኤሊት ብፍላይ ምስ ብልፅግና ወጊኑ ዘሎ ዝጥቀመሉ ታክቲክ እዩ። ተነሱ በዋናነት ግን ጀነራል ታደሰ ላይ ያነጣጠረ ብዙ ወቀሳ ቀረበ ከፖለቲከኞቹ ከሰራዊት አባላትም። በዋናነት እሳቸው ላይ የተነሳው ነጥብ ምንድነው? ያው አጉል ተስፋ ታደርጋለህ ፌደራል መንግስት ላይ ትግራይ ላይ እንዲህ እየተደረገ ይሄ በየጊዜው ትግራይ ላይ እንዲህ ተደረገ ተብሎ የሚጠራው የዚህ የባጀቱ ጉዳይ የድጎማ ባጀት መቅረቱን በተመለከተ እንዲሁም ነዳጅም ወደ ትግራይ እንዳይሄድ መደረጉን በተመለከተ እነዚህ ከትግራይ አቅጣጫ የሚቀርቡ ብሓፈሻ ከም ትሪእዎ ዘለኹም ታደሰ ወረደ ካልኦት ሪፖርተርስ ከም ዝብልዎ ዘለዉ እውን ታደሰ ወረደ ኣሊኻ ንዶክተር ደብረፅዮን ንምትካእ ዝግበር ዘሎ እዩ። ካልኦት እውን ከም ዝብልዎ ዘሎ ፈተነ ዕልዋ ኣብ ልዕሊ ጌታቸው ረዳ ኣብ ልዕሊ ታደሰ ወረደ እዩ። እቲ ቅድሚ ሕጂ ንጌታቸው ረዳን ጻድቃንን ዕልዋ ዝገበረ ሕጂ ድማ ንታደሰ ወረደ ክዓልዎ ይፍትን ኣሎ ዝብል ዘረባ እውን ንርኢ ኣለና። ዝተፈላለየ ዓይነት ሓበሬታን ትንተናን እዩ ዝወሃቦ ዘሎ እዚ ጉዳይ እዚ ን ፎር ሹር ከምኡ ኢሉ ክቅፅል ምዃኑ ኢና ንርኢ ዘለና። ጎኒ ጎኒ ከምዚ ኢሉ ክኸይድ ኣብ ዝኸደሉ ዘሎ ግዜ ሓደ ምናልባት ሰባት እውን ከሰብዕሉሉ ዘለዎ እዚያስ ከስምዕዋ ስግጥ ፍንሱርን ምን ያመለክታል? አትሊስት ሙሉ ኢትዮጵያን በመዞር ከአዲስ አበባ ይጀምራል። ስግጥ ፍንሱራችን ኢቨንቱ የሚዘጋጀው መጥቻለሁ። ይኸው 50 ሺህ ብር ይዣለሁ። ብር ለመስጠት ነው ፍላጎቴ። ጓደኛዬ አትራኖስ ሆቴል ባለቤት በጣም አመሰግናለሁ። እንግዲህ የምናግዛቸው ሰዎች በጣም ብዙ አሉ ብሎ እዚ ትሪእዎ ዘለኹም ወዲ ኣዶናይ ማለት እዩ ኣብ ሶሻል ሚድያ ብዝተፈላለየ መንገዲ እዩ ዝሕመት ዘሎ። እዚኣ ሕጂ ዘርእየኩም ዘለኹ ድማ ንዓይ መሕመይት ኣይኮነትን። እንታይ እዩ ገንዘብ ወሲዱ ኣብቲ ከተማ ንሰባት ይሕግዝ ኣሎ ማለት እዩ። እዛ ስራሕ እዚኣ ሕጂ ብብዙሓት ተጋሩ እውን ጫቕጫቕ ክብሉ ሰሚዕ ኣለኹ። ስለምንታይ ንሰባት መጋበርያ ይገብሮም ገንዘብ እናሓገዘ ገለ ኣነ ሕጂ ብዚ ፀገም የብለይ ማለት እቶም ብዘይ ካሜራ ክትሕግዙ ትደልዩ ኪድ ሓግዙ እቶም ብካሜራ ክሕግዙ ዘሉ ከምኡ ድማ ይሓግዝ። እቲ ሰብ እታ 100 ብር 200 ብር ዝህቦ ዘሎ ሰብ ንዕኡ እንታይ እያ እታ ሂወት እያ ክትሪእዋ ዘለኩም። ንባዕልካ ኣብ ደገ ኮፍ ኢልካ ምቾት እናስተማሃርካ ዘይኮነ ነዚ ብዙሕ ቃውሞ እየ ሰሚዐ ዘለኹ። ኣነ ብካልእ ዝቃወመ ንዕኡ ፅነ ኢለ ከስማዓኩም እየ። እዛ ዝገብራ ዘሎ ንዓይ ግን ፀገም ኣይኮነትን። ገለገለ ሰብ ኣሎ ካሜራ ገይርኩም እንደ ሰባይ ትሓግዙ። ንስኻ ብዘይ ካሜራ ሓግዝ፣ እሱ ይሕግዝ ኣሎ። እቶም ዝሕገዙ ዘለዉ ሰባት ድማ ሂወቶም ብካሜራ ድዩ ብዘይ ካሜራ ዘገድሶም ኣይኮነን። ሂወቶም ከቢድ ስለዝኾነ ሓገዝ የድልዮም እዩ። ካልኣይቲ ነዚ ሰብ እዚ ኣብ ገለ ሓወትና ወሰደ ማርያም ስለ ዝበለ ነቲ ናይ ቲክቶክ ቻነሉ ክዕፅዎ ደልዮም ኣለዉ። ካርይ ኣለዉ እቶም ሰባት ዋ ክርስቲያን ኮይኑ ኦርቶዶክስ ኮይኑ ካቶሊክ ኮይኑ ማርያም ኣደይ እንተበለ እንታይ ፀገምካ? መን እዩ ከፀገም ኮይኑ ዝስምዖ? እቲ ቲክቶክ ከንበር ጥዕና ኣለዎ ኢላ ኣነ። ስለዚ ማርያም ክብል ወላ መዲና ኣለም ክብል ወላ ቅዱስ ሚካኤል ክብል እኮ ምርጫ እዩ። ሃይማኖት ምርጫ ዶ ኣይኮነን። ኣብታ ናቱ ቲክቶክ ኣካውንት ድማ ተዛሪቡ ኣይ ዶንት ኖ ወሬቨር እዚ ሕጂ ኮነ ፀገመይ። እቲ ፀገም ናተይ ኣበይ ኣሎ መሲልኩም? ኣቢ ነዚ ሰብ እዚ ብኸመይ ክጥቀመሉ ይፍትን ኣሎ። ኣብ ተጋሩ ድማ ክጥንቀቑ ከም ዘለዎም እንታይ ይብሉ ኣለዎ? እዚ ነዚ ሰግድ ድብል ዘሎ ወዲ ነዚ ሰብ እዚ ፌመስ ጌርና ኣብ ሙሉእ ኢትዮጵያ ከነዝሮ ኢና። ኣብ ዝኾነ ቦታ ድማ ናይ ህዝቢ ደገፍ ስለ ዘለዎ ንዑ ተጠቂምና ፖለቲካ ክንሰርሓሉ ኢና።
أبغون أبي أبن ناتو كادرتاتن بس ودز غيرهم أجندة كسالت يدلي خمزلو يزن قرزلو سلازي the reason is famous كوين زلو نيتوبيا حد نتاكسر عيد بالدلو أبي أحمد من الرجع كتك أمل لازغل تاكتيك مخانايو زرية كاس لذي there's a political direction to it كتقامولي في التنلو أموداتا تقداي ناتو زودك قليل كون كم زي كونه بزح تجارو بحما بزعبو كبي زربا بزعبو كزارو سمي له I mean I have no problem famous يغون يتعود أنا سبك عوات يزدلي تقام يبلين رايجن politica وأجندة خوينو نتزلو تقامات بعبي دم أنا بعلو نسو قداي كي كون كمان يفرح كاي بتوين بتي تسمو ذنكر زجبرة تسمويو أبتي حماق زجبرة جن politica وأجندة تنهيلو كي بحري نيتوبيا يقبل كسمعه يتردري أنا كما قبل كأجلجات أمو كما قبل كسمعه يخلي يزبل قمت على ناي هو بيوعلون قول أجل تأكيدا نبي جسوك خيط كم زغل نما جماعة زعكلي كله قرب يعرفهم كأن يوم جهانا بوليتيكا حشوية تجمير له السودانسي هو اللي نتسرعت عليه لك أنا زي دقاق ماي فرحية هو اللي ساعات أغيله نزي إيش بتعمل دقاق انتي مبالي قز دقما أنا قز سريحة هو زبلن السبيل لين نمالتي يفكريني دقاق ما خد حجاي دقمان معناته كلهم عينت هو طرح زي كونسي كلهم عينت مسالة أسات ناتدالو يوم مصدر رأيكم تي مخريك أصليك كم زان بلازا لنا قربت اللي عرف لنا غنينا بتاع دي سابا مسكودة كونتاتنا بوليتيكا ميتاتهم سلازغني تميلهم كان يوم جدي ما تبلي سمالو جيجن بزح بزعباهم نملسلو جزي بلان معناته زملسو لكم كبعد ما تيوم سلوزلو نعم ساعتكن كريكم هيدلني سراويت إيرترا معناته نحنا يناتهم سراويت أنا سراويت إيرتراي نحنا يناتهم سراويت نحنا أبصنحتنا أمت كلنا ينازل لنا حجمنا البات مسجلة زي ردوعة شو سوات كين كاب عدي سوادي خاب قالوا كاون قلت يقولكم دقفتنا هجدة فيهم دقفتنا شعبي نزوم ميتهم زنبرو بزح حكاية مالس لهم تبلنا هذا جزي حلف قبل كله كاب عدي مالسك ما تصوم كله جن إما غايكون سلزي الزون أسوي الكا مرايز اللي يخيني سمعني كاب كتيلنا حنت بزياز اللاس كنقرا من قدي مسارة إذا لايف نبتأشوا يميلنا سو يوتيوب automatically ماسكم نبربت جن أجلس موسيقى أو شو نملي لوتي شلالو here we go كم تري وزن لهم نزا متشو تحفتنا نكعت واي فتنو خمسة لون كادرتاتنا أبي بزح سلزلهم تكنولوجي سلزلهم ونقول لهم يوتيوب بغت هذا زرارة بو سلزخانو كم هجر درجة مالتيو حدا قال لنا حدا معلتي أبي يوتيوب زلنا كلنا إحنا نذكرنا نقبر لنا جن at some point متيوم زخوني يقوم فولت رقيبة من التشانل كعت وخمس غلو كم تارجت جرنا نوزده that's why بزعق زي أنا مثلا قاطع زبكم هذا معلت التشانل يوتيوب كم زي بزح تزارب له قال لك أنا أبغى خلو حنت سوكيت عملق تبيلوت يوتيوب تبع هالكامباني كتزارب له تخلو ده يكون باقيركا أبكال كام خادي وين أبخالي شانلات قال ملمبر ولا تكالي شانلاتهم كلها ركيبهم يوم كعت وزفتنو لازم زحفتنا بليز حق زوا أزيا قداسي دمتيا الأعمال لهم دم تارجت قبل وازلوا سلزي أبزل تخيتكم كدقفوا نحط حدنا دم كن الدقاقف دسي بلني نغتن حنت بزيا لن كان دسمع أقوى دم حكم دي حسود جنس بغيو كنزارب لنا حدش زين يسمع له دحر عصرت شمونت عمدت بيت ما عصرتي ستفتحوا قصرات كم زلوا لما نسمع لو ما أنت دما بزعبها كاب إرترا تسميع زلو حدش زحقس بالسرات ويكا زحقس زينا كنزار بنا مالتيو زينا زي انتاي ترغمو نقص على انتاي يزدلي زبل انتاي نسمع زلنا يرجع على فسحات بهال اكونت ونصي فانيرا ابيرترا نو حمتات تاثروا تفتحوا مالو انا بزا وغني استرغاغص حبريتا دي ايكون يفلتن يغن انت خوينو يكبر لهم سورات يفتحوا في اللاي مس بوليتيكا زتأساسر قداي زنبرم كبيت زي كوني هجرات دحنت وين هجرت عقم زي فتح زي هجرت عقم زي فتر زنبرت عقمهم يفتحوا نات وزلنا مدرخ صبغ ناب صبغ قصنا نخيس لزلنا يكبر لهم انت خوين صبغيو زي مس قربابتنا نقبرو زلنا سلام اب هجرنا ون سلام كمصنا سب كله بسلام زنبر الله هجر سلن من نزلنا صبغ نغريو يكبرو مملاتا يكبرلو تمنجستي نخلو أجنازيبو نتي
ቅልል ዝበለ ገበና ዘለዎ ምሕረት ዝግብኦ ምሕረት ይብካ ምኻድ ኣብ ዝኾነ ሃገር ልሙድ ነገር እዩ ንገለገለ ሰባት ምሕረት ምግባር ንቡር ስለ ዝኾነ ንሕና ድማ ከም ዜጋታት ኣነ ከም ዜጋ ናይቲ ሃገር እቶም ምሕረት ዝግብኦም መንግስቲ ምሕረት ክገብረሎም ፃውዒት ይገብር ምክንያቱ ካብ ተፈቲሖም ዝብል ዝጥዕም የለን ብፍላይ ኤርትራውያን ኣነ ኩሉ ግዜ ናተይ መርገፂ ፍሉጥ እዩ ኤርትራውያን ውሕዳት ስለ ዝኾንና ንብርክተሉ መንገዲ ኩሉ ብብዝሒ ኣድላዩ ኤርትራዊ ብዙሕ ክኸውን ክፈርን ክበዝሕን ንደሊና ስለዚ ኤርትራዊ ዝመውት ኤርትራዊ ዝስደድ ኤርትራዊ ዝሳቀ ብጀካቲ ሩይ ገበን ገይሩ ኣብ ዝኾነት ሃገር ድማ ገበን ዝገበረ ክረም ስለ ዘሎ ማረምታ እስር ቤት ማለት ማረምታ እንድዩ ክረም ዘለዎ ኣብ ማረምታ ቦታ ኮሬክሽን ሰንተር እዩ ክረም ኣለዎ እቲ ካልእ ግን ክፍታሕ ዝግብኦ ምሕረት ዝግብኦ ወይ ዝኣክል ዝገበረ ዝበልካዮ መፍታሕ ግን ሰናይ ነገር እዩ ናይ ፅቡቅ ነገር መበገሲ ድማ ንሱ እዩ ተስፋ ንገብር ከምኡ ክኸውን ካልእ ሓበሬታ ክረክብ ከለኹ ድማ ፅቡቅ ገይረ ክበኩም ክፍትነ ከምዚ ዓይነት ዜና ክሰምዑ ከለዋ ካብ ዓዲ ደስ ዝብለኒ ዜና እውን ስለ ዝኾነ ዋላ እኳ ኣይተረጋገፀን ይኹን ግን ዘይተረጋገፀ ሓቂ እውን ፅቡቅ ነገር እውን እንተኾነ ክንሰምዖ ሕማቕ ኣይኮነን ኢለ ናይ ሎማ ርእስ ኣብ ዝጉዳይ ላይ ግበሩ ሸር ግበሩ ሪኢቶኹምን ሓሳብኩምን ግደፍ እናበልኩ ምዝያ ክገድፈኩም أجخي أيتترى